ዝሓለፉ ብጾትና መስዋእቶም ንኮንቱ ኣይኮነን። ንሃገር ዘይከውን ንሕድሪ ዘይበቅዕ መንነት የብልናን። ሎሚ ከም ትማል ንሓርነትና ዋጋ ዕዳጋ ኣይከነእትዎን ኢና። ሰማእታትና ዝኽሮም ነባሪ፣ ሕድሮም ከኣ ተተግባሪ እዩ። ነጊርኩማ ዶ ነደይ፣ ነጊርኩማ ዶ? ሰሚዓ ዶ እታ ዛተይ? ሰሚዓ ዶ ዛደይ፣ ሰሚዓ ዶ? ነጊርኩማ ዶ ነደይ፣ ነጊርኩማ ዶ? ካብ ርእስና ኣሊና ኩላትና ንዝክሪ ሰማእታት ሓፍ ንበል። ዓውዓው ተሃዲኡ ሓንሳብ ዝግ ምስ በለ፣ ቆቡዑ ጉልባብ ኩሉ ምስ ተላዕለ፣ ስቕታ ምስ ተዳህየ ብጀለምታ ንብዓት፣ እንታይ ተስተንትኑ፣ እንታይ ተስተንትኑ ኣብ ዝኽሪ ሰማእታት። ዓውዓው ተሃዲኡ ሓንሳብ ዝግ ምስ በለ፣ ቆቡዑ ጉልባብ ኩሉ ምስ ተላዕለ፣ ስቕታ ምስ ተዳህየ ብጀለምታ ንብዓት፣ እንታይ ተስተንትኑ፣ እንታይ ተስተንትኑ ኣብ ዝኽሪ ሰማእታት። እንታይ ተስተንትኑ ጽናዕ ምስ ተባህለ፣ እንታይ ተስተንትኑ ኣብራኽ ምስ ተረረ፣ እንታይ ተስተንትኑ ኣብ ዕለተ ዝኽረይ፣ እንታይ ተስተንትኑ ስለኹም ዶ ስለ፣ ብመን ክትሓዝኑ፣ ብመን ክትሓዝኑ፣ ብቓልኩም ዶ ብሕድረይ? ኣብቲ ሽዑ ህሞት ንኻልኢት ስቕታ ኣራእስ ቀኒነን መሬት ምስ ጠመታ፣ ገዲፍና ዶ ትብሉ ገዲፍናዮ፣ ጠሊምና ዶ ትብሉ ጠሊምናዮ፣ ንዝክሮ ዶ ትብሉ ረሲዕናዮ፣ ጸወታ ዕላሉ ናፊቕናዮ፣ ጸወታ ዕላሉ ናፊቕናዮ። መንጸፈይ ትርኣሰይ ዝሓመደ እምኒ፣ ምስ ብልሖና ሻርዩ ስጋይ ዝሕደገኒ፣ እና ክትርእይዎ ይዕልለኩም ዶ ስለይ፣ ንዝኽረ ሰማእታት ምስ ቆምኩም ኣብ ልዕለይ የዘንትወልኩም ዶ ዛንታ ሓድነተን መናቱ ብዕላማ ፋጥማን መሓሪተን፣ ታሪኽቶም ጀጋኑ ጸላም ዘሰነፉ ሳልሕን መብራህቱን እንታይ ከም ዘሕለፉ፣ ሳልሕን መብራህቱን እንታይ ከም ዘሕለፉ። ብሓድነትኩም እየ ዝርኢ ሰንጢቐ መቓብር፣ ሰላምኩም ይዕላለይ ጽምዋይ ዝሰብር ደቂ ሓላል መሬት ኣቱም ፍቑራተይ መስዋእተይ ስለኹም እዩ። ተፋቐሩ ባስለይ ደቂ ሓላል መሬት ኣቱም ፍቑራተይ መስዋእተይ ስለኹም እዩ። ተፋቐሩ ባስለይ ደቂ ሓላል መሬት ኣቱም ፍቑራተይ መስዋእተይ ስለኹም እዩ። ተፋቐሩ ባስለይ ደቂ ሓላል መሬት ኣቱም ፍቑራተይ መስዋእተይ ስለኹም እዩ። ተፋቐሩ ባስለይ። ዝኽሪ ናይ ስውኣት ኣብ ዝተፈላለየ እዋናት ብዝተፈላለየ ኣጋጣሚታት ዝዝከር እንድዩ። ሕጂ መስዋእቲ ካብቲ ሓደ ነቲ ሓደ፣ ካብቲ ሓደ ነቲ ሓደ ፈላሊኻ ትሪኦ ጉዳይ ኣይኮነን። ኩሉ ምእንቲ ሃገር፣ ምእንቲ ናጽነት፣ ምእንቲ ህዝቢ ኤርትራ ዝተሰውአ ጅግና እዩ። ገለ ገለ ኣጋጣሚታት ግን ሕልፍ ሕልፍ ኢሉ ዝዝከረካ ወይ ዝረኣየካ ተርእዮታት ኣሎ። ኣብዚ ከም ኣብነት ክጠቕሶ ዝኽእል ሕጂ ኣነ ተስፉ ዝያዳ ፈልጦ እዩ። ገብረ ወልደ ሃይማኖት ንብሎ ነይሩ። ታርጎ ኢልና ኢና ንጽውዖ ብሃዱና። 1976 ተሰሊፉ እቲ ቆልዓ። ስጋዕ 1985 ከም ኣባል ከቢድ ብረት ከም ታራ ተጋዳላይ ኮይኑ ተጓዒዙ። ኩሉ ሰብ ዝምድና ክገብር፣ ኩሉ ሰብ መጻምዲ ከናዲ ከሎ፣ እሱ ንኸምኡ ግዲ ይገብረሉ ይነበረ። ኣብ መወዳእታ ግን ዝምድና ገይሩ። ሕጂ ምሳይ ካብ መጀመርያ ኣትሒዙ ብሓንቲ ኣሃዱ ስለ ዘለና ብርጌዳት ክንከውን ከለና፣ ኣብቲ እዋን ኣነ መራሕ ሓይሊ እየ ነይረ። መጀመርያ መጺኡ ንዓይ ነጊሩኒ። ዝምድና ገይረ ኣለኹ ኢሉኒ። ጽቡቕ ጌርካ ኢለ። ድሕሪኡ ናይ ባረንቱ ኩነታት ተወዲኡ፣ ንናቕፋ ምስ ተመለስና ኣብቲ ወፍሪ ባሕሪ ነጋሽ ናይ ሓለፍቲ ጉድለት ስለ ዝነበረና መራሕ መስርዕ ጌርናዮ። ኣብ ጋንታ ናይ በዓል ተስፉ ማለት እዩ። ወዲ ቢተው ኢሉኒ ሽዑ። ዝምድና ገይረ ዘይፈልጥ ሎሚ ዝምድና ገይረ። ሓላፍነት ከኣ ዘይደልያ ዝነበርኩ ሓላፍነት ኣቐቢልኩምኒ ኣለኹም። ስለዚ ኣነስ መስዋእቲ ኣኺሉ እዩ ኢሉኒ። ዋእ፣ ኣንታ ከምኡ ትበል፣ ኩልና እኮ ሓለፍቲ ኮይንና ሓሊፍናዮ መንገዲ ዝተሰውኦ ኣሎ ኢለ እየ ከኣ። ላላ፣ መስዋእቲ ኣኺሉ እያ ኢሉኒ። ከምታ ዝበላ መራሒ መስርዕ ኮይኑ ኣብታ ቀዳመይቲ ኲናት ኣብኣ ተሰዊኡ። ስለዚ ኩሉ ግዜ እዚ ወዲ እዚ ኣነ ክዝክሮ ከለኹ፣ እቲ ዘረብኡ፣ እቲ ኣተሓሳስብኡ፣ እቲ ዝነበሮ ጅግንነት፣ እቲ ዝነበሮ ትብዓትን ቀጻሊ ዝዝክሮ ማለት እዩ። የቐንየለይ፣ ዘላለማዊ ዝኽሪ ንስውኣትና። ዝኾነ እቲ ናተይ ከም ወዲ ቢተው ዝገልጾ ዝነበረ እዚ ብጻይ ታርጎ ወዲ ኣሃደይ እዩ ነይሩ። ካብቶም ንምክሓሎም ተጋደልቲ እዩ። ሙዚቀኛ እዩ ኸዓ ነይሩ። ታርጎ ሃራም ክራር እዩ። ተጻዋታይ እዩ፣ ተዋጋኣይ እዩ። ኣጋጣሚ እዛ ተሰውኣላ መዓልቲ ምሳይ ነይሩ፣ ጎነይ ነይሩ። ተሃሪሙ፣ ኣብ ልቡ እዩ ተሃሪሙ። ኣይጸንሐን ከማን ታርጎ፣ ብቐጥታ እዩ ተሰዊኡ። ቅድሚ ምስውኡ ግን ካልእ ሰባት ነይሮምና ስውኣት። ምናልባት ሕጂ ክጠቕሶም እየ፣ እሶም ሚካኤል ወዲ ዋርድያ፣ ተወልደ መድህን ዝበሃሉ ወዲ መስርዖም እዩ ነይሩ። ብሓንሳብ ኮይንና እንተቐበርናዮም ከምኡ ኢሉ ዝዛረብ ነይሩ። ደድሕሬና ወዲ ሻምበል እዚኣ ደድሕሪኦም ኢና ብለኒ ነይሩ። ኣይጸንሐን፣ ድሕሪ ሰዓታት ተሰዊኡ። ሕጂ ኣነ ዝገልጾ ዝደሊ ኣብ ግንባር ናቕፋ፣ ብፍላይ ከኣ ኣብ ፊደልፐ፣ ኣጋር ከቢድ ብረት ኢና ነርና ኣብቲ ከባቢ። ንሕና ንጎላጉል ክንከይድ እንዳተዳለና ከለና ጸላኢ ንግንባር ናቕፋ ኣፍሪስዎ። ካብ ደንደን ስጋብ ትክሰ። ሕጂ ብቐጥታ ኣብቲ ውግእ ምስ ኣተና፣ ኣጋር ከቢድ ብረት ስለ ዝነበርና፣ ገዳይም ተጋደልቲ ስለ ዘለዉና፣ ኣይትመርሕ ኣይትምራሕ፣ ኩልኻ ሓደ ኢኻ። ምክንያቱ ገዳይም ተጋደልቲ እዮም፣ ናይ ውግእ ክእለት ኣለዎም፣ ህርፋን ኣሎ፣ ንጸላኢ ኣየጽንሓናን። ኣብ ፊደልፐ ምስ በጻሕና፣ ብዙሓት ከፊልና። ካብቶም ዝዝክሮም ኣጋጣሚ ሕጂ ዝክሮ ነይረ፣ ብርሃም ግርማይ ዝበሃል ቆልዓ፣ ዮርዳኖስ መሓሪ፣ ተኽለማርያም ራቦ፣ ጀበ፣ ተወልደ ጀበ፣ ሚካኤል ዮሃንስ ዘሚካኤል፣ ወዲ ዋርድያ፣ ተወልደ መድህን ተስፋላሰ፣ ሰናይ ከኣ፣ ሰናይ ደባስ ንብሎ ነይሩ ወዲ። እዚኦም ብምሎም ኣብታ ናይ ንግሆ ውግእ ብሓንሳብ ሰዊኦም። ካልእ ናይ ካልእ ጋንታ ዝነበረ መራሕ ጋንታ ተስፋይ ካሕሳይ ዝበሃል፣ ንሱ እውን ኣብኣ ተሰዊኡ። ብጠቕላላ ዳርጋ 10 ገለምታት፣ 12 ሰዊኦምና። ካብ መርከብና ስጋብ ፊደልፐሲ፣ 13 ሰብ ከፊልና ናይ ሰዓታት እዩ። ብዝኾነ እሱ እቲ ክንከፍሎ ከለና ግን፣ ኣጋጣሚ ምናልባት ተኸታቲልኩማ ተኾንኩም ጀነራል እቲ ተስፋይ ገብረስላሴ ገለ ዝበሃል ጽሒፍዎ ነይሩ። ሽዱሽተ ጋንታ ንክፍለ ሰራዊት ሙሉእ ገጢምናዮ። ሬሾ ክትሪኦ ከለኻ ሕጂስ ኣይራኸብን እዩ። ብዙሕ ቀቲልና ኣሎ። እቲ ዝምካሕ ኣየር ወለድ እዩ። ኣብ ጫምኡ እንታይ ተጻሒፉ ጸኒሕና ምስለካ? ሕጂ ናቕፋ፣ ጽባሕ ወጀባ። ወጀባ ማለት ደቅና ተሓቢሉ እዩ። ተጋዳላይ ከኣ ንናቕፋ ክሕዝ ጸላእስ ሓሲብዎ ኣይፈልጥን እዩ። ተመሊስና እቶም ስዉኣትናሲ ነቲ ንቐጻሊ ዝገበርናዮ መንጠሪ እዮም ተጠቒምናሎም። ማለት ስዉእ ስዉእ እንድዩ። ሕጂ ኣብ ዝኾነ ግዜ ኣብ ውግእ ክትኣቱ ከለኻ፣ ብኩሉ ግዜ ኣብ ግዜ ውግእ ስዉእ ኣሎ። መን እዩ ዝቕድም? ዕድል እዩ። ካብዞም ኩሎም ሕጂ ዝጠቐስናዮም፣ እዞም ኣጋጣሚ ዝጠቕሶም ዘለኹ፣ ኣብ ካልእ ቦታ ዝተሰውኡ ከባቢ ናይ ሰዓታት፣ ናይ መዓልታት ኣለዉ ብዙሓት። ግን ኣብ ሓደ ሰዓት፣ ኣብ ሓደ እዋን ስለ ዝኾነ ግን ነቲ ዝስምዓካ ስምዒታት፣ ብፍላይ ንዓይ ከኣ እቶም ሰባት ኣብ ጋንታ እዮም ነይሮም። ተቐይሮም ኣብ ካልእ ኣሃዱ ኣትዮም፣ ምሳይ ብሓደ ውግእ ኣትዮም፣ እዚ መስዋእቲ ተኸፊሉ ማለት እዩ። ሕጂ እቲ ስዉእ ክንብል ከለና፣ ነዛ ንነብረላ ዘለና ኤርትራ ዝሃነጸ እዩ፣ ዝሰርሓ እሱ እዩ። ሕጂ ታሪኽና እንድሕር ርኢና፣ ኤርትራ ተወሲዳ እያ። ብዝተፈላለየ ምኽንያት ካባና ተመንጢላ እያ ነይራ። መለስታ እዞም ስዉኣት እዮም። ሕጂ ነፍሲ ወከፍ ተጋዳላይ ኣብቲ ግዜ እቲ ክስዋእ መስዋእቲ ንሙማት ዝመርጽ ሰብ የለን። ዕላማ ግን ነይርዎ። እቲ ዕላማ ኸኣ ነጻ ኤርትራ ክትህሉ ኣለዋ። ሕጂ ኣብ ነፍሲ ወከፍ ስድራ ቤት፣ ተወሓደ ሓደ ወይ ክልተ ኣሎ። ሕጂ እቲ ስዋኣት ክንዝክር ከለና ምእንቲ ምዝካሮም ጥራሕ ዘይኮነ፣ ነቲ ዝገበርናዮ ታሪኽ ክዕቀብ፣ ናብ ደቅና፣ ናብ ኣሕዋትና፣ ናብ ወለዶና ክሓልፍ፣ ነታ ሃገር እውን ከም ሃገር ንኽትነብር ኩልና እጃምና ከነበርክት ኣለና። ማለት፣ ስድራ ቤት ኣለዉ ናይ ስዋኣት፣ ነቶም ስድራ ቤት ናይ ስዋኣት ብዝተፈላለዩ ምኽንያት ክንሕግዞም ክንጽዕር ኣለና። የቐንየለይ። ማዕረ ሓደ ብጻይ ተስፋ እንድርያስ ኣብርሃ እበሃል። ብዛዕባ ስውኣት ዝዛረብ ነይሩ። እዞም ኩሎም ስውኣትናሲ ሓላላት እዮም ኢሉ። ናይ ብሓቂ ከኣኒ ብዛዕባ ናይ ሓንቲ ብጸይቲ እዩ ዝገልጽ ነይሩ። ሳባ ተስፋገብር ትበሃል። ቅድሚ ምስዋኣ ክትስዋእ ምዃና ነጊራቶ ማለት እዩ። ስግረ ዶብ እዮም ዝኸዱ ነይሮም። ካብኡ ድሕሪ ክንደይ ዓመት ማለት እዩ፣ ድሕሪ ናጽነት ኣብ ሓደ ዓዲ ንሓዘን ከይዶምሲ፣ ደሓር ብምርሒት ናብታ ገዛ ኣትዩ ማለት እዩ። እታ ስእሊ ናይ ስውኣት ኣብታ ህድሞ ርእይዋ እሞ፣ እቶም ገዛ ሽዕኡ ኣቦኣስ ናይ ብሓቂ ምስ ጓለይ ዝወዓለ ረኺበ ኢሉ ተሓጒሱ ማለት እዩ። ሕጂ ኣነ ምስኣ እተኣሳሰረ ንእሽተይ እታ ዘረብኡሲ መሲጣትኒ። ናይ ብሓቂ እዞም ኩሎም ዝኸፈልናዮም ጻድቓት እዮም ክብል እኽእል ኣነ። ሕጂ ከም ኣብነት ክገልጻ ዝኽእል ኣነ ብጻይና ነይሩ፣ ጆን ይበሃል፣ ኣብ ናደው ተሰዊኡ። ደቂሱ ከሎ ብራርያ ረኺቦ፣ መራሕ መኪና እዩ። ሕጂ እታ ዝተሰዋኣላ ቦታ፣ እታ ንሱ ዝወደቐላ ቦታ፣ ደሓር ድሕሪ ናደው ማለት እዩ፣ ኣብ ግዜ ፈንቅል ንሕና መዓስከርና ኣብኡ ነይሩ ማለት እዩ። ሕጂ ኩሉ ግዜ መዓልታዊ ንዝክሮ ኢና ነዚ ብጻይና። ምኽንያቱ ኣብታ ንሱ ዝወደቐላ ቦታ ኣብኣ ኢና ነርና። ሓደ ግዜ ድሕሪ 2 ዓመት ማለት እዩ፣ ባጽዕ ተታሒዛሲ ናይ ባጽዕ ዝነበረ ህዝቢ ደብዳብ ናይ ቅብጸት ስለ ዝበርትዖ ንሞጋዕ ክሃድሙ ብኡ ሓልፉ ነይሮም ማለት እዩ። ሕጂ ናይ ኣጋ ምሸት እዩ ዕራርቦ። ልክዕ ኣብታ ቦታ ኮለና መካይን መጻ እሞ በዛ ሃራ ዝወዓላ፣ ንሕና ሻባይ መንደር ኢና ነርና። ሓደ ቆልዓ ካብዘን መካይን ህዝቢ ዝጸዓናየን ጉብ ጉብ እናበለ ይመጽእ ናባና ማለት እዩ። ኣነ ገብረሂወት ጋይም በሃል መሳርሕተይ ብሓንሳብ ጠጠው ኢልና ነርና። ሕጂ እዚ ቆልዓ ሲቪል እዩ። ዮሃንስ ትበሃል ዶ ትፈልጡ ብለና። ዮሃንስ ማለት ጆን እዚ ዝብለኩም ዘለኹ ቅድሚ 2 ዓመት ኣብታ ረጊጽናያ ዘለና ዝተሰውአ ኣብ ግዜ ናደው ማለት እዩ። ልክዕ ኣብታ ቦታ ኣለና። እዚ ቆልዓ ክትፈልዮ ኣይትኽእልን ኢኻ። ኣብኣ ከሎ ቅርጺ ናይ ኣቦኡ እዩ። ንሕና ሰንቢድና ማለት እዩ። ሰንቢድና ዋላ ሓንቲ ክንዛረብ ኣይከኣልናን። ሽዑ መን እዩ ሽምካ ብሎ ኣነ። ይከኣሎ ብለኒ። ሕጂ ይከኣሎ ከም ሽም ኣብ ልሙድ ኣይነበረን። ድሕሪ ናደው እታ ይከኣሎ ትብል ቃል ግንንቲ ኮይና ማለት እዩ። ይከኣሎ ንዓይ መግለጺ ናይ ናደው እያ። ሕጂ ኣተኣሳሲረዮ ማለት እዩ። እዚ ብኡ ቅድሚ 13 ዓመት፣ 14 ዓመት ኣቢሉ ይኸውን ቅድሚ ምውጽኡ እዩ ነዚ ቆልዓ ወሊድዎ ከይዱ። ይከኣሎ ኢልዎ ከኣ ተሰሊፉ። ኣብ ናደው ከኣ ዝሰውኡ። ሕጂ እታ ትገርመኒ ማለት ምስ ነብሰይ ዘተኣሳስራ ምስ ኣብ ናደው ክስዋእ ምዃኑ ዝፈልጥ ነይሩ ድዩ ይከኣሎ ኢልዎ ኢለ ይሓስብ። ካልኣይቲ ከኣኒ እዚ ቆልዓ እዚ ኣቦኡ ክደሊ ኢሉ ምስ መጸ መሬት ሳሕል ረጊጹ ንመጀመርያ ግዜ ደሃይ ኣቦኡ ዝሓተላ ደላ ቦታ ልክዕ እታ ኣቦኡ ዝወደቐላ ቦታ እያ። ሕጂ ንሕና ሓደ ካብቲ ዕቤት ናይቲ መስዋእቲ እቲ ክብደቱ ክንገልጾም ኣይከኣልናን። ብፍላይ ኣብቲ መጀመርያ እዋን ናጽነት መቕርብካ፣ ኣሕዋትካ፣ ኣዝማድካ ተሰዊኦም ኢልካ ክትገልጽ ዝነበረ ክብደት እዩ። ሕጂ ልክዕ ኣብታ ዝወደቐላ ቦታ ኮይና እቲ ኩሉ ግዜ ንዝክሮ ብጻይና ወዱ ኣብ ቅድሜና መጺኡ ብዛዕባ ኣቦኡ ክሓተና ከሎ ኣይንፈልጦን ኢና ኢልናዮ። እታ ካልኣይቲ እታ ሽዑኡ ቅር ዝበለትኒ ማለት እዩ፣ ደሃይ ናይዚ ቆልዓ የብለይን። ኣበይ ኮን ይህሉ? ወራር ናይ ወያነ ዶ ረኺብዎ ይኸውን? ደሃይ ናይ ኣቦኡ ረኺቡ ዶ ይኸውን ኢለ ይሓስብ ማለት እዩ። ሓደ ካብቲ ነቲ መስዋእቲ ደኽብዶ ማለት እዩ። መብዛሕትና እቶም ኣብቲ ቀቢርናዮም ዝመጻና ብጾትና ከምቲ ድላይና ጌርና ወይ ካብቲ ግቡኦም ንላዕሊ ክንገልጾም ኣይከኣልናን፣ ከነዘንትወሎም ኣይከኣልናን። ወላዲ ምስ ውላዱ ዝወዓለ ክረክብ ከሎ ክሳብ ክንደይ ባህታ ከም ዝስምዖ ኩላትና ንስሕቶ ኮይኑ ይስምዓንን። ስለዚ ዕድመ ን20 ሰነ፣ ዕድመ ንስውኣትና። እዚ ዓይነት ኣገባባት እዚ ናይ ብሓቂ ክቕጽል ኣለዎ። ይኣኽለና። ኣነ ድማ ብዛዕባ ኣብ መጀመርያ ማለት ኣብ ስሩዕ ውግእ ኣብ ክፍለ ሰራዊት 52 እየ ተሳቲፈ። ኣብ ክፍለ ሰራዊት 52 ከኣ ኣብ ወፍሪ ባሕሪ ነጋሽ። ሕጂ እቲ ኣብ ቅድመይ ዘጓነፈኒ ኣጋጣሚ እየ ክገልጽ ደልየ፣ ናይ ክልተ ስዉኣት። እቲ ውግእ ምስ ኣተና ረዳት ኮይንና ኢና ንኣቱ እሞ፣ እቲ ቦታ ኣጥቂዕና ምስ ሓዝናዮ፣ ከም እንደገና ጸላኢ የውርደና። ሕጂ ብኡ ብዙሕ ምምልላስ ስለ ዝነበረ፣ ተሃስዩ ነይሩ እቲ ናትና ሓይሊ። ኣብ 52 ብርጌድ 45 ቦጦሎኒ ሓደ እየ ነይረ። መራሕ ሓይልና ከኣ ወዲ ኣሜሪካ እዩ ነይሩ፣ እቲ እዋንቲ ማለት እዩ። ሕጂ ኣዝሊቕና ንድሕሪት ኣብዚ ኣብ ሩባ ዓንሰባ፣ ኣብቲ ዓበይቲ ጎቦታት ናይ ሩባ ዓንሰባ ኣብኡ ቦታ ሒዝና ማለት እዩ። ኣኽዋር ገለ እዩ ዝበሃል እቲ ቦታ፣ ሕጂ ቁሩብ ክስታይ ይሂርኒ። ኣብኡ ሒዝና ከለና ሕጂ እንታይ ይዝከረኒ፣ ቅድሚ ናብዚ ጎቦ እዚ ምዝላቕና ብቐትሩ ሓንቲ ኣልጋነሽ ትበሃል ብጸይትና ምሳይ ብሓንሳእ ኣብ ሓንቲ ከውሒ ኮይንናስ ንትኩስ ነይርና። ሕጂ ብመንጎ ክልቴና ጥይት ሓሊፋ ነታ ከውሒ ሃሪማታ። ሕጂ እቲኣ ከውሒ ምስ ሃረመታ፣ ከምዚ ሕጂ ማለት ዳሕራይ ክዝክሮ ከለኹ ጸጸር ናይቲ ከውሒ ኣብዚኣ ሽፋሽፍቲ ዓይና ሃሪማታ። ሕጂ ብርቱዕ ደም እዩ። እንደገና ዓይና ሓቢጡ፣ ሕጂ ስዒዳይ፣ ስዒዳይ፣ ዓይነይ ተሃሪማ፣ ዓይነይ ተሃሪመ ትብለኒ። በቃ ነይሩና ጎዝ ገለ፣ ኣነ ከምዚ ገይረ ጠቕሊለላ ገለ መለ፣ ብኸምኡ ወሪዳ። ሕጂ ንሕና ኣዝሊቕና ንምሸቱ ማለት እዩ፣ ተጎዲኣ ስለ ዝነበረት ኣሃዱና ኣብቲ ጎባ ናይ ኣኽዋር ኣብኡ ቦታ ሒዝና ማለት እዩ። ካልኦት ኣሃዱታት ንቕድሚት ሓሊፈን። ዝገርመኩም ሓንቲ መዓልቲ እንዲና ኣብኣ ውዒልና፣ ሕጅስ፣ ምሸት ዕለት 26 ናብ 27 ዘውግሐ፣ ከምኡ ሓቂ 26 እዩ። ምሸት ንሳን እታ ተሃሪማ ዓይና ዘፋንኽዋን ሓደ ኸዓ ዘርሰናይ ድዩ ገለ ሽሙ ወዲ፣ ኣብ ባሮንቱ ተሃሪሙ ነበረ ሓውዩ ካብ ሕክምና ቦጦሎኒ ተመሊሶም። እንታይ ክትገብሪ ደኣ መጺኺ ኢለያ። በቃ እቲኣ ዋልታ ኮይና ኣብ ሕክምና ምስ ከደት ምስ ተደራረዘት ደም ገለ መለ እቲ ነድሪ ገለ ምስ ኣበለስ ተሃራም ብጣዕሚ ንእሽተይ ኮይና። ሕጂ ኣብዚኣ ኣይሓድርን እየ ኢላቶ። መጺኣትና ማለት ምሸት ዕለት 26፣ 25 ተሃሪማ 26 ደይባ። ካብኡ ወጋሕታ ዕለት 27 ጸላኢ ትኽ ኢሉ ናብታ ኣሃዱና መጺኡ። ደርጓዕጓዕ እንዳበለ። ኣነ ዋርድያ ነይረ፣ ኣነ ቀይርያ ጓል፣ ሽማ ጠፊእኒ ሕጂ። ሓንቲ ካብ እንዳ ህዝቢ ዝኸተተት ዝተጋደለት ነይራ። ጓል ናይ ሓባር ድያ ገለ እያ ገይረስያ፣ ኣደ ቆልዑት እያ ከማን። ንሳ ዋርድያ ኮይና፣ ኣነ እንድሕር ከይድ ደቅስ ተባሂለ፣ ኣነ ደቂሰ ማለት። ደቂስና ከለና ህጁም ተጀሚሩ። ደብዳብ ተጀሚሩ፣ ህጁም። ኣነ በቃ ተሲኤ፣ ድፍዐይ ኣትየ፣ ንሳ ዓይና ተሃሪማ ማለት እዩ። እቲ መጀመርያ እታ ብጸይትና። ሕጂ ኣብ ከምዚ ኩነታት ከለና፣ እቶም ዕለት 26 ምሸት ዝመጹና ክልቲኦም ተሃሪሞም። ኣነ ኸኣ ተሃሪመ። ካልኦት ብዙሓት ተሃሪምና ማለት። ሕጂ ንዓይ ኣውጺኦምኒ ናብ ሓደ በዓቲ ምስ ኣጸግዑኒ፣ እዚኣ ኣልጋነሽ ትበሃል፣ ብጣዕሚ ጉልብቲ እያ፣ ዝከረኒ ከም ስርዓት እየ ዝዝክራ። ሰይቲ ጥርሙዝ ኢና ንብላ። እቲ መራሕ ጋንታ ነይሩ ሽዑ ሰብኣያ፣ ጥርሙዝ ኢና ንብሎ። ሰበይቲ ኣልጋነሽ እያ ሽማ። ርእሳ ተሃሪማ። በዚኣ ንእሽተይ ተሃሪማ፣ ንሓንቲ ለይቲ ከይትሓድር ክትብል መጽያ፣ ርእሳ ተሃሪማ። ሕጂ ሳራ ዝተባህለት ካብ ክፍልታት ዝኸተተት ነይራ፣ እሳ ሓዚላታ ናብቲ ንዓና ጸጊዖምና ዘለዉ ከውሒ ናብኡ ትመጽእ ማለት እዩ። እዚኣ እታ ብጣዕሚ ዘሰንበደትኒ መስዋእቲ ማለት እዩ። ሓዚላታ እንዳመጸት ከላ ቀጢን እዩ እቲ መገዲ ከምዚ ተረተር። ሕጂ ጸላኢ ከይረኣናዮ ንሕና፣ ብጸጋምና ሓንቲ ንእሽተይ ሩባ ነይራ፣ ከምዚ ዓሚቕ ነገር ብኡ ተዃሊሉ ብድሕረና እዩ ይሃርመና ጀሚሩ ማለት እዩ። ሕጂ ክሳብ ካብቶም ታንከኛታት ነይሮም ኣብቲ ሩባ ዓንሰባ ካብኡ ተዋጺኦም ክሳብ ነዚ ዝትኮሰና ዘሎ ዝጉልቡቡ ገለ ደዲ ተወግአ ድወጸ የዳግሙና፣ የዳግመና ከኣ እቲ ጸላኢ በቲ። ሕጂ ሓዚላታ እንዳኸደት ከላ ኣብቲ ጸድፊ ልክዕ ኣብቲ ተጠምጢሙ ዝነበረ ናይ ርእሳ ባንደጅ ኣብኡ ዳጊመና ብርሑቕ። ሕጂ ወላ ሓንቲ ክትገብራ ኣይትኽእልን እያ። ግን ጸድፊ እዩ። ክብደት ኣለዋ። መንዚዓታ ጸሊላ። በቃ ካብቲ ላዕሊ ወዲቓ ክልተ መስዋእቲ፣ ክልተ መስዋእቲ ፈጺማ ማለት እዩ። ርእሳ ተሃሪማ ገና ህይወት ኣሎ እንዳተባህለ ካብቲ ተሓዚላታ ዘላ ብጸይታ መንዚዓታ ነዊሕ እዩ። ክንደይ ሜትሮ ክብሎ ሕጂ ይዝክሮኒ። ዛዕ ኢላ ኣብኡ ምስ ወደቐት ትሰውያ ማለት እዩ እዛ ሰብ እዚኣ። ሕጂ ናታን ናይዚ ወዲ ኸኣ ተመስገን ዝበሃል ሓዊ መጺኡ፣ ምሸት መጺእና፣ እዚ ኩሉ ሰለስተ ኣርባዕተ ወርሒ ገይሩ ኣብ ሆስፒታል፣ ሻዓ ምሸት መጺእና፣ ጽባሒታ ንግሆ ክልቲኦም ብሓንሳእ ተሰዊኦም። እዚኦም ብጣዕሚ ዘይርስዖም፣ ኣብቲ ናይ መጀመርያ ግዜ ኣብ ሓይልታት ዝኣተኹሉ ኣነ፣ መስዋእትታት ዝርእየሉ ዝነበርኩ ተደጋጋሚ ስለ ዝኾነስ ክሳብ ሕጂ ኣይርስዖን እየ ኣብ ህይወተይ ማለት እዩ። የቐንየለይ። ክብርን ዝኽርን ንስውኣትና። መስዋእቲ ብጣዕሚ ካብቲ ትዝክሮ ክንሱ ግን ነየናይ ኣልዒልካ ኢኻ ነየናይ ክትገድፎ ቁሩብ ዝሕርብተካ ነገር ኣሎ። ከመይ ጌርካ ከም ትገልጾ እውን ኣይርዳእካን እዩ። ኣብ ሓደ ሓደ ግዜ ነየናይ ኢኻ ክትዝክሮ፣ ነየናይ ኢኻ ክትገድፎ ትኽእል፣ ኣጸቢቑ ይሃስየካ ወይ ከኣ ኣብ ስምዒት የእትወካ። ብጣዕሚ ከማን ክትገልጾ እውን ኣብ ዘይተድልየሉ ግዜ ይበጽሕ ሓደ ሓደ እዋን። ምኽንያቱ ስለ ዝገፍዓካ ማለት እዩ። በዚ ናይ ማርሳ ተኽላይ ተልዕል፣ በዚ ናይ ሰላሕታ ወራር ተልዕል፣ በቲ ብዝተፈላለየ ምኽንያታት ነቲ ዝኾነ ታሽሙ ክትገብሮ ይትኽእል። ዝኾነ ግን ኣነ ኣብ ግዜ ማህረምተይ ወይ ቀቅድሚ ማህረምተይ ኣብ ዝነበረ ኩነታት ኣብ ናይ ናደው፣ ኣነ ንገዛ ርእሰይ ኣብ ናደው እየ ተሃሪመ። ቀቅድመይ ግን ኣጋጣሚ ምስ ወዲ ሻመል ክንዕለላ ጸኒሕና። እቲ ዝነበረ ኩነታት ኣዝዩ ጻዕጺዑ፣ እቲ ቦታታት እውን ኣምባ ዝበሃል ቦታ እዩ። ኩርባታት ዝበዝሖ፣ ኣዝዩ ኣኻውሕ ዘለዎ፣ ብጣዕሚ ከኣ ንክትዋግኣሉ ኣሰካፊ ዝኾነ፣ ክትረአ እውን ኣብ ዘይትኽእለሉ ቦታታት ዝነበረሉ ቦታታት እዩ። ኣብዚ እዋን እዚ ኣጋጣሚ ኮይኑ ኣም ኦፕሬተር ናይቲ ኣሃዱ ኣብ ዝነበርኩሉ ክልተ ተጋደልቲ፣ I mean፣ እታ ጎቦ ወጺና ናብቲ ንእሽተይ ጎልጎል ስለ ዝረኸብና እሞ ንሕና ኣብ ታሕቲ ጸላኢና ከኣ ኣብ ላዕሊ ብምንባሩ ነታ ጎልጎል እቲኣ ክንሰግራ ኣይከኣልናን። ብጣዕሚ ሓይሉ። ከም ኣሃዱ ከኣ እቲ ኣተሓሕዛ ናይቲ ቅርጺ እውን ኩጀት ኩጀት ብምንባሩ ከኣ ኣብቲ ናይ ሰራዊት ኣተኣታትዋና ግፍሒ ነይርዎ ማለት እዩ። ናይ ኣጋጣሚ ኮይኑ ክልተ ተጋደልቲ መጀመርታ ይስደዱ፣ ነታ ታባ ክፍትኑ ተባሂሎም ኣብታ ጥቓኦም፣ ኣብቲ ጥቓ ናይ ጸላኢ ታባ ምስ በጽሑ ከኣ ክልቲኦም ይስውኡ። ሓደ መብራህቱ ይበሃል፣ እቲ ሓደ ኣጋጣሚ ኣይረከብክዎን ሕጂ ረሲዐዮ። ብድሕሪኡ ኣብርሃ ተስፋይ ናይ 75 ተጋዳላይ፣ ኣብርሃ ተስፋይ ዝብሎ ዝበሃል ምሳና ዝነበረ ናይ 75 ተጋዳላይ ኩሉ ግዜ ቁሩብ ዋዒ ስለ ዝነበሮ ግዲ ኮይኑ ኣብቲ ናይ ጽፍሒ እውን ካብ ጋንታ ክሳብ ሓይሊ፣ ካብ ሓይሊ ናብ መስርዕ፣ ካብ መስርዕ ናብ ሓይሊ እንዳበጽሐ ኣብ ዝንቀሳቐሰሉ ዝነበረ ኣነ ኢልዎን ወዲ ቀሺ ዝበሃል ኣዛዚ ሓይሊ፣ እዛ ታባ እዚኣ ንሰብ ክትሃስየልና እያ። ቅድሜና እውን ተሃስዮም ጸኒሖም እዮም። ሕጂ እውን ክትሃስየልና ከም ትኽእል ስለ ዝፈልጥ ኣነ ሰለስተ ርእሰይ ክኣቱ። ካብዚኦም ቆልዑ እዚኣቶም፣ ካብዞም ህጻናት እዚኣቶም ዝስውኡ ኣነ ምስዋእ እውን ይሓይሽ። ማለት ኣነ ዓብየ እየ። ፈቲነ እንተተሰዋእኩ ከማን ይሓይሽ ኢሉ። ብዝኾነ ክልተ ተጋደልቲ ሒዙ ሳልሳይ ርእሱ ኣብ ዝኸደሉ ቀዲሞሞ እቶም ክልቲኦም ተሰዊኦም። ኣብ መወዳእታ ከኣ ኣይምለስን እየ ስለ ዝበለ ንሱ ከኣ ኣብ መወዳእታ ተሰዊኡ። ብድሕሪኡ ክትእቶ ወይ ጽዑቕ ሰራዊት ከም ዘሎ ምስ ተረጋገጸ ናይ ሓንቲ ኣባል ከቢድ ብረት፣ ሓንቲ ጋንታ መስርዕ ናይ ከቢድ ብረት መጽያ ነታ ቦታ ነጻ ኣውጺኣታ። ብድሕሪ እዚ ቁሩብ ትንፋስ ረኺብና። ስለዚ ክዝክር ከለኹ ኣብ ብዙሕ እየ ዝዝክር። ዳርጋ ዝበዝሑ ካብ ኢደይ ዝፍለዩ ብዙሓት እዮም፣ ግን ነየናይ ኢኻ ክተልዕሎ እሞ ነየናይ ገለ ገለ ተዘክሮታት ኢልካ ከተዘክረሉ ቁሩብ ይኸብደና። ኣጋጣሚ ኮይኑ ሓደ ዳንኤል ኣቐዲሙ ኣቢሉ ክዛረበሉ ከሎ ቃልሲ ናይ ተጋዳላይ ወይ መስዋእቲ ተጋዳላይ ወይ እቲ ኲናት ትውዕሎ ካብ ሕድሕድ ዘዝኸፍአ ዘዝበርትዐ ስለ ዝመጽእ ቁሩብ ክትገልጾ እውን ኣይትኽእልን። ታሪኽ እውን ክትጽሕፍ ነየናይ ኢኻ ክትጽሕፎ እውን ሓደ ሓደ ግዜ የሸግረካ እዩ እሞ ቁሩብ ክብድ ይብል። Thank you። ወዲ ቢተው ደምጽኣ ናይ ታርጎስ ብጣዕሚ እያ ተኪፋትኒ። ምኽንያቱ ታርጎስ ዳርጋ ኣብቲ ዴስነት ማሕበር መንከርናስ ክራር ከስምዓና ድውዕል ነበረ። መሳኽርትና፣ ግረግር መዋዕልትና ነበረ። ካብቲ ዝዝክሮ ደርፍታቱ ዓዲ መንደሪኒ፣ ብርቱኳን፣ በናና፣ ዋይ ደስ ክብለካ ኣብ ከረነይ ምንባር ትብል ደርፊ ኩሉ ግዜ ኣብ ሓንጎለይ ኣላ። ወዲ ቢተው ዝክራ ትረኽብካ ወዲ ሻሙ። ብዝኾነ ግን እቲ መስዋእቲ ብዙሕ እዩ፣ ብዙሕ ዝኽርታት ኣለዎ ዝተጋደላይ ብምሉኡ ዝተድንቕ ስምብራት ከኣ ኣለዎ፣ በሰላ ኣለዎ። ናይ ኲናት ገጸ በረከት ኢልና ተሓሊፍና ይሓይሽ። ምኽንያቱ ኩሉ ግዜ ኣብ ነፍሲ ወከፍ ስድራ ቤት፣ ኣብ ነፍሲ ወከፍ ተጋዳላይን ህዝብን ነናቱ በሰላታትን ዝኽርታትን ገገዲፉ ስለ ዝኸይድ። ምናልባት እቲ ኣነ ሕጂ ቁሩብ ክዝክሮ ዝደሊ ወይ ድማ ኣብ ኣእምሮይ መስዋእቲ ኩሉ ግዜ መስዋእቲ እዩ። ኩላና ብመስዋእቲ ዝሓለፍና ኢና፣ ዘይቀበርና የብልናን፣ ኩላና ቀቢርና ኢና፣ ኩላና እውን ተወጊእና ኢና። ግን ዘይትቕበሎ መስዋእቲ ኣሎ ሓደ ሓደ ግዜ ዘይትቕበሎ ኣብ ሓንጎልካስ ዘይትቕበሎ መስዋእቲ ኣሎ። ሓንጎል ሰብ ፈሲሱ፣ ርእሲ ሰብ ተቖሪጹ፣ ሰብ ኣብ ሰለስተ ኣርባዕተ ተመቓቒሉ ክትርኢ ባህርያዊ እዩ፣ ለሚድናዮ ኢና። ተጋደልቲ ምስዋእ ጥራሕ ዘይኮነስ እቲ ንቡር መቓብር ዘይረኸብሉ፣ ሓመድ ዘይተደፍኑ ተጋደልቲ ምዝላቕ ኣጋጢሙና እዩ። በዓል ዓጎምበሳ ነፈሪት ሃሪማቶም ኣብ ንፋስ ዝተቐብሩ ብጾትና ኣለዉ። ሓመድ ኣዳም ዝበሃል ዘይለበሱ ተጋደልቲ ኣለዉ። ሕጂ እቲ ክብደት ናይቲ መስዋእቲ ብዙሕ፣ ግን ዘይትቕበሎ መስዋእቲ ከኣ ኣሎ። ክኸውን ዘይብሉ፣ በቃ፣ እዚስ ከመይ ኢሉ ኮይኑ ኢልካ እቲ ኣብ ሓንጎልካ ዘጨንቐካ ዓይነት መስዋእቲ ኣሎ። ኣብ እዋን ሰላሕታ ወራር ከቢድ ምርብራብ እዩ ነይሩ። ምናልባት እቲ ኲናት ክጅምር ከሎ፣ በዓል ወዲ ሻምበል ብሓንሳብ ኣብ ሓደ ከባቢ ስለ ዝነበርና፣ ናይ ምውራድን ምድያብን፣ ጸላኢ የጥቅዓና፣ ንሕና ነጥቅዖ፣ ኣብ መንጎናን ኣብ መንጎ ጸላኢን ጎላጉል ናይ በዓል ርሄን እዚ ናይ በዓል ጭፈታን እዩ ነይሩ። ግን እቲ ሓያል ምርብራብ ዕለት 10 ወርሒ 10፣ ታባ 10 ዝበሃለሉ ዝነበረ ግዜ፣ መጥቃዕቲ ንሕና ን10 ኣድቂቕና ጸላኢ እንዳቑላቑል ገጽና ኢና ከይድና። ሕጂ እቲ ሓደ ጸገምና እቲ ዓቕሚ ሰብና እናጎደለ እዩ ከይዱ። ምኽንያቱ ካብ ዕለት 26 ወርሒ 3 82፣ 83 ሰላሕታ ወራር ክጅምር ከሎ ኣብቲ መጀመርያ ቅድመ ግንባር መሎምሶን ቤረቱን ስለ ዝነበርና ዓቕምና እንዳተዳኸመ እዩ መፂኡ። ብዙሕ መውጋእቲ ነይሩና። እታ ናይ መጀመርያ ኣብቲ ቀዳማይ ድፋዕና ክንደቅቕ ከለና ብዙሕ ዓይነት መስዋእቲ ገጢሙ። ምኽንያቱ ጸላኢ ብመንጎናን ብመንጎ ቦጦሎኒ 73 ትበሃል ነይራ፣ ስግርና በቲ ሩባ ኣትዩ ንክልቲኤን ቦጦሎኒ ዓጺፉ ብድሕረና ስለ ዝመጸ ብድሕረና እዩ ኣትዩና ጸላኢ። ሕጂ ብድሕረኻ ጸላኢ ክኣትወካ ከሎ ብቕድመኻ ዘሎ ጸላኢ ገና ምስ ሓይሉ ምስ ጉልበቱ እንከሎ በየናይ ሳንዱቕ ኢኻ ክትወጽእ፣ በየናይ ክእለት ኢኻ ነቲ ብቕድሚትን ብድሕሪትን ዝትኮስ ዝነበረ ጠያይ ኣምሊጥካ ክትወጽእ፣ ምናልባት ካብ ከጎንኻ ተመንጢሉ ዝወድቕን ዝሓዝካ ሒዝካ ርክብ ዝበሃለሉ ዝነበረ ኩነታት እዩ። ምኽንያቱ ኦልሬዲ 18 ክፍለ ሰራዊት ዝበሃል ሩባ ዓንሰባ ገጹ ሰንጢቑ ንጭፈታ ክሕዛ ይጓየ ስለ ዝነበረ፣ ስለዚ እቶም ተረፍና ተጋደልቲ ንጭፈታ ኢና ንጓየሉ ዝነበርና እዋን እዩ። ስለዚ ብሓፈሻ ከቢድ ምርብራብ ዝነበረሉ ናይ ሰላሕታ ወራር። ኣብ እቲ ዕለት 10 ወርሒ 10 ዝበሃለሉ መጥቃዕቲ ናይ ታባ 10 ወዲእና እንዳቆላቁል ገጽና ምስ ተጸጋዕና ግን ብጣዕሚ ውሑዳት ነይሮም። ኣዚና ውሑዳት። ምኽንያቱ ሓደ ሓለፍቲ እውን ኣይነበሩናን። መብዛሕትኦም እቶም ሓለፍቲ ካብ መራሕ ቦጦሎኒ ጀሚርካ ብምሉኦም እዮም ተሰዊኦም። ተሰውኡ ኣለዉ፣ ተወግኡ ኣለዉ። መብዛሕትኦም ግን ተሰዊኦም። ካብ ወዲ እምነት ጀሚርካ፣ በዓል ወዲ ፍቓዱ፣ ብምሉኦም እዚኦም ስዉኣት እዮም። ሕጂ እቲ ባህሪ ናይ ተጋዳላይ ግን ናይ ምውዳብ ክእለት ኣለዎ። ቀልጢፉ ተወዳዲቡ ናይ ምጥቃዕ ጉልበቱ ቀልጢፉ እዩ ዝሕይል። ኣብ ከምዚ ዓይነት ኩነታት እንዳቆላቁል ከድና። ሕጂ ኣጋጣሚ ወዲ ሻምበል ፈልጦ እዩ፣ ዝክሮ ኢኻ፣ ሰረቓይስ ወዲ ቀሺ ዝበሃል መራሒ መጺእናስ፣ ጋና ንሱ ስንኩል እዩ ነይሩ። ብዙሕ እውን ምሳና ክጓየ ኣይክእልን እዩ። ምናልባት ክኣሊ ይኽእል እዩ ኣብ ዝኾነ ይኹን ኣጋጣሚ፣ ግን ከምቲ ዝደለኹ ኮይና እዩ። ምኽንያቱ ኣብ እግሩ ስንኩል ስለ ዝነበረ። ኣብ መጨረሽታ ግን ኣብ እንዳቆላቁል ምስ ኣተና ኣጋጣሚ እቲ ቦታ ክንሃጅሞ ስለ ዘለና፣ ሰደቓይስ ወዲ ቀሺ ሓሙሽተ ሰብ ሂቡኒ ንዓይ፣ ወዲ ገባር ሓሙሽተ ሰብ ሒዙ፣ ጠቕላላ ምሳይን ምስ ወዲ ገባርን 12 ሰባት ኮይና ነታ ጎቦ ከነውፅኣ ይወሃበና ሓላፍነት። ብድሕሪኡ ንዝመፅእ እቲ ባክኣፕ ወይ ድማ እቲ ብድሕረና ዝመፅእ ሓይሊ ድማ ከርክበና እዩ እቲ መደብ ነይሩ። በታ እተዋሃበና ሓላፍነት ነታ ጎቦ ኣይጽናሓትናን። ኣነ ሒዘዮም ዝነበርኩ ሓሙሽተ ብጾት ካብቶም ምሳይ ዝነበሩ ዓበ ዝበሃልን ሓፋሽ ትበሃል ብጸይትናን ክንኣቱ ከለና ይስውኡና። ሕጂ ብጀካ እቶም ሰለስተ ኣነ ራብዓይ ኮይና ነታ ጎቦ ነልቅቐን ጸላኢ ኣድቂቕናዮ ተቖጻጺርናዮ እቲ ጎቦ። ሕጂ ብድሕረና ክመጸና ዝኽእል ዝነበረ ሓይሊ ወይ ድማ እቲ ቡምባን ጠያይትን ዛሕልታት ነይሩ ብዝተፈላለየ ምኽንያት፣ ምኽንያቱ ብኻልእ ጎንታት እውን ስለ ዝነበረ እቲ ተኹሲ። ኣብ መወዳእታ ግን ንሕና ተቖጻጺርናዮ። ሕጂ ንሕና ንጽበ ኣለና፣ ከም ተቖጻጸርናዮም ብሬድዮ ተራኺብና ኢና ምስ ሰደቓይስ ወዲ ቀሺ። ቅልቅል ኢልና ግን ሻለቃ ሙሉእ ናባና ድዩ ርኢናዮ። እቲ ጎቦስ ቀጠልያ እዩ። ሕጂ ካባይ ኦልሬዲ ክልተ ሰብ ጎዲሎም ኣለዉ። ካብ ወዲ ገባር ግን ሙሉእ ስለ ዘሎ ምስ ሻድሻይ ርእሲ እዩ። ኣነ ራብዓይ ርእሲ እየ። ኣብ መወዳእታ እቲ ናይ መጥቃዕቲ ናይ ጸላኢ ብኹሉ ኩርናዓት ነታ ጎቦ ሒዝናያ ዝነበርና ገዛኢት ቦታን ተቖጻጻሪት ቦታ ስለ ዝነበረት ብምሉእ መጻና። ምርጫ የብልናን። ኣጋጣሚ ካብቶም ኣነ ምሳይ ዝነበሩ ካብዞም ናይ 83 ናይ 82 ሃገራዊ ኣገልግሎት ኢልና ዘምጻናዮም ተጋደልቲ እዮም ነይሮም። ብዙሕ ናይ ኲናት ተመክሮ እውን ኣይነበሮምን። ምስ ከምኡ ዓይነት ኩነታት ከኣ ምትብባዕ ዘድልዮም እዮም ነይሮም። ግን ሓያላት ከኣ እንዳርኣዩ እቲ መስዋእትን እቲ መውጋእትን ብብዝሒ ስለ ዝርእዩ ዝነበሩ ኣዝዮም ሓያላት እንዳኾኑ ይመጹ ነይሮም ኣብቲ ኲናት። ኣብ መወዳእታ ግን እቲ ሻለቃ ክድይብ ዝረኣናዮ መወዳእታ ነታ ንሕና ሒዝናያ ዝነበርና ቦታ ይሃጅመና። ምርጫ የብልናን፣ ክንዝለቕ ኣለና፣ ክንወርድ ኣለና። ኣብ መወዳእታ እቶም ምሳና ዝነበሩ ተጋደልቲ ነቲ ቦታ ገዲፎም ንታሕቲ ገጾም የንቆልቁሉ ናብቲ ዝመጸናዮ ቦታ። ኣብ መወዳእታ ኣብታ ጎቦ ኣነን ወዲ ገባርን ንተርፍ። ሕጂ ወፂኦም እዮም ንኺድ እንዳተባሃልና ከለና ኣብ መንጎይን ኣብ መንጎ ወዲ ገባርን ሓንቲ ቡምባኢት ትፍንጀር። እታ ቡምባኢት ምስ ተፈንጀር ነብሰይ ኣነ ወዲቐ ረኺበያ። ኣይ ማለት ተወጊአ። ሕጂ ተወጊአ ወዲቐ ክትስእ ተበልኩ ክትስእ ኣይክእልን። እጋረይ ተሓምሽሹ። ሕጂ ወዲ ገባር ገዲፍካኒ ትኸይድ ኣለኻ ወዲ ገባር ኢለ ዘይትርስዓኒ። ግልብጥ ኢሉ ሚላኖ ካምቻ ገይሩ ነይሩ ዝከረኒ። ኣነ እውን ተሃሪመ እየ ዘለኹ ኢሉኒ። በዛ ኣፍ ልቡ ጸረርታ ናይ ደም ዘለዋ ጽያ ይርኢ። ምርጫ የብለይን። ወዲቐ እየ። ኣጋረይ ተሓምሽሹ እዩ። ኣብ ምርጫ እውን የብለይን። ክኸይድ ኣይክእልን እየ። እዚ ሒዝናዮ ዝነበርና ቡምባን ገለን ከዓ ወዲእና ኢና። ሓንቲ ቡምባ ነይራትኒ። ኣብ መወዳእታ ኣብ ትሕቲ ጸላኢ ተሪፈ። ኣብ ውሽጢ ምሉእ ምቁጽጻር ናይ ጸላኢ ከለኹ፣ ጸላኢ ንዓይ ከም ትሑዝ ሒዝኒ ናብቲ ስግር ዝነበረ ጎቦታት ክትኩስ ይጅምር። ትኩስ ይጅምር፣ ምሉእ መዓልቲ ውዒለ። ሕጂ ምእንቲ ብጾትና እውን ወዲቐ ከም ዘለኹ ብታሕቲ ርኢኒ ስለ ዝነበሩ ይትኩሱ ነይሮም፣ ጸላኢ ምእንቲ ከየርክበኒ። ጸላኢ ኦልሬዲ ምሳይ ኣብ ጎነይ እዩ ዘሎ። ድምጺ ዝዛረቦ፣ ዝኾነ ይኹን ሰሚዐ ዘለኹ፣ ምኽንያቱ ኣብቲ ምሉእ ምቁጽጻር ናይ ጸላኢ ኩነታት እየ ወዲቐ። ኮፍ ኢለ። ሕጂ ጥይት ናይ ብጾትና ዋላ ህረመኒ ኢለስ ኮፍ ኢለ። ኣጋጣሚ ግን እቲ ጥይት ብየማነ ጸጋመይ ይሃርም፣ ግን ዋላ ሓደ ጥይት ኣይረኸበኒ። ሕጂ እቲ ናይ መወዳእታ ምስ ሞት ሰላም ተባሂለ ዝተመለስኩላ እዋን እየ ዝዝክር ዘለኹ። ኣብ መወዳእታ ድሕሪ ሓደ ሰዓት ኣብኡ ከምኡ ምርብራብ ምጽናሕ፣ ሃውን ድርበ ስለ ዝነበረ፣ ሓደ ሓደ ግዜ እቲ ሃውን ብጸላኢ ዝፍኖ ዝድርበ ዝነበረ ዋላ ሚዛን ይሕሉ ስለ ዘይነበረ፣ ዋላ ንናቶም እዮም ዝሃርሙ ነይሮም። ኣጋጣሚ ግን እቲ ቡምባታት ኣብቲ ከባቢ ይሃርም ስለ ዝነበረ፣ ቡምባ ብቕድመይ ክትኮስ ቡም ክብል ይረኣየኒ። ካብኡ ንኔው ግን ቀይሕ፣ ብጫ፣ ቀጠልያ ዝኾነ ሕብርታት ውልዕልዕ ኢሉኒ ነብሰይ ይጠፍእ። ርእሰይ ተሃሪሙ ማለት እዩ። ርእሰይ ምስ ሃረምኩ ጠቒሙኒ። ኣብ ጥቓይ ስለ ዝወደቐት ቡምባ ከመይ ኢለ ጸዲፈ፣ ከመይ ኢለ እንካላርየ፣ ናበየ ወሪደ ኣይተረድኣንን። ነብሰይ ሽዕኡ ድሕሪ ዝተወሰነ ግዜ ምስ ተበራበርኩ፣ ዓይነይ ብምሉኡ ደም ተሸፊኑ ምርኣይ ኣበኒ፣ ዓይነይ እውን ተሃሪመ ኣለኹ ኢለ። ዳሕራይ ተረኣኹም ብጾትናስ ኣብ ጥቓይ ቀሪቦም፣ ብዙሕ ርሕቀት ዘይብሎም። ነብሰይ ተረኣኹ ብምሉኡ ተቐላሊጡ ጸዲፈ ማለት እዩ። እቲ ቡምባ በቲ ሃፋ ምስ ኣደፊእኒ ድዩ ወይ ምስ ተሃረምኩ ርእሰይ ድየ ባዕለይ ተገላቢጠ ምርዳእ ኣይርድኣንን እዩ። ኣብ መወዳእታ ሓንቲ ጸባብ ስንጭሮ ነይራ፣ ብሩባሩባ እንዳኣተዉ እቶም ዮሴፍ ቦቢ ዝበሃል እስከ ኣይርስዖን እየ። ካልእ ክልተ ተጋደልቲ ሒዙ በቲ ሩባሩባ እንዳኣተወ ኣብ ስትሬቸር ገይሩ እንዳጎሰሱ ውፅኦምኒ። ኣብቲ ጉዕዞ ብዙሕ እዩ፣ ኣብ ክሕፅረሉ ግን ብዝኾነ ዛራ በፅሐ። ኣብ ሕክምና ዛራ ወዲ ገባር ኣብ ዛራ ረኽቦ። መፃኒ ደሓን ዲኻ ብለኒ፣ ደሓን እየ። ጋረይ ኦልሬዲ ታሽም ገይሮም እዮም፣ ተኸስተ እዩ ነይሩ፣ ተኸስተ ባርያ እዩ ነይሩ እቲ ዛራ ሕክምና። እሞ እንታይ ኣሎ ትደልዮ ነገር ወይ ክገብረልካ ዘለኒ? ሕጂ እቲ መጀመርያ ግዜ ዝሰማዕኳ ደይትርስዓኒ ካብ ወዲ ገባር፣ ከልቢ ቁስሊ ግበረልካ። እንታይ ማለት እዩ ከልቢ ቁስሊ ግበረልካ ማለት? ቀልጢፉ ይሕወየልካ ማለት እዩ። ዳሕራይ ብትርጉም ተረዳእኩ። ኣነ ግን ኣይፈልጣን እየ። እንታይ ማለት እዩ ከምኡ ዝብለኒ ኢለ። ኤኒወይ፣ እቲ ክንዘራረቦ ዝግባኣና ንሱ ተዘራሪብና፣ በል ኣነ ወዲኤ ይኸይድ ኣለኹ ንድፋዕ፣ ሰላም ክብለልካ እየ ንኹሎም፣ ኣይ ሆፕ ቀልጢፍካ ትምለሰና ትኸውን ኢሉ ናይ ሞራል ታሽሙ ገይሩ ካባይ ይፍለ። ካባይ ተፈልዩ ምስ ከደ፣ ድሕሪ ሓደ ሰዓት ወዲ ገባር ኣብ ሩባ ዛራ ምስ በጽሐ ይወድቕ። ወዲቑ፣ እቶም ምስኡ ዝነበሩ ተጋደልቲ ንድፋዕ ዝኸዱ ነበሩ፣ ተሰኪሞም ንሕክምና ክመልስዎ ከለዉ፣ ሕክምና ካይበጽሐ ከሎ ይስዋእ። ተሰዊኡ ኣብቲ ሕክምና ምስ ተመልሰ፣ እንታይ ኮይኑ ኢሉ ዶክተር ተኸስተ ባርያ፣ ከምዚ ኢሉስ ወዲቑ። ዳሕራይ ርእይዎ እቲ ኩነታቱ፣ ኣብ ቸስት እዩ ተሃሪሙ ነይሩ። እታ ዓንቶይ መን እዩ ጠቕሳ ነበረ? ክንዲ ጸጸር ስዒድ፣ ክንዲ ጸጸር ትኸውን እያ እታ ንዕኡ ዝኣተወቶ ፍንጣር። ኣብ መወዳእታ ክርእዮ ኣለኒ፣ ኣብ OR ክኣቱ ኣለዎ ኢሉ፣ ኣብ OR እቲ ጠቢሑ እንተረኣዮ፣ እታ ዝኣተወት ንእሽተይ ስኬጆ ነቲ ሰራውር፣ ነቲ ኦኦርታ ዝበሃል ሰንጢቓ ነኺሉ ስለ ዝነበረ፣ ካይተፈለጦ ብውሽጡ ደም ዝዕግ ነይሩ። ኣብ መወዳእታ ኸኣ እቲ ደም፣ እቲ ቸስት ናቱ ምስ መልአ እቲ ደም ብኸምኡ እዩ ተሰዊሩ። ሕጂ ኣብ ኣእምሮይሲ ክሳብ ሎማዓንቲ ዘይቀበላ ዓይነት መስዋእቲ እያ። ምኽንያቱ እታ ቦምባ ምስ ተተኮሰት እቲ ዝበዝሐ ፍንጫላስ ንዓይ እያ ሃሪማ። ንወዲ ገባርሲ ክሊ ታሽሙ ትኾን እያ ሃሪማቶ። ስለዚ እንታይ ማለት እየ፣ ሓደ ሓደ ግዜ ዘይትቕበሎ መስዋእቲ ኣሎ። እቲ መስዋእቲ እኳ ንቡር እንተኾነ፣ ግቡእና እንተኾነ፣ ግን ኣብ ኣእምሮኻ ብዙሕ ግዜ ዘይትቕበሎ ኣሎ። ሕጂ ናይ ወዲ ገባር ኣነ ክዝክሮ ከለኹ፣ ንኣእምሮይ ከማን ክቕበሎ ኣይክእልን። ምኽንያቱ ካብኡ ዝዓቢ ሰባት ዝተሰውእሉ፣ ርእሶም ተኸፊቱ፣ መዓንጥኦም ወፂኡ፣ ቸስቶም ተኸፊቱ ትርኢ ኢኻ። ግን ወዲ ገባር ጥዑይ ድልዱል፣ በቃ፣ ክኸይድ ከሎ ካባይ ክፍለየኒ ከሎስ፣ በቃ፣ ወላ ሓንቲ ነገር እዚ ገፁ፣ ሓይሉ ሙሉእ፣ ኣዘራርብኡ ነድሪ ዘለዎ፣ ሞራል ዘለዎ፣ ሕጅስ ቀልጢፉ ከይዱ ድፋዕሲ ክገብር ይኽእል ኢልካ ትጽበዮ ሰብ ኣብ መንጎ ክቕጸየካ ከሎ፣ ብጣዕሚ ንኣእምሮኻ ዘይትቕበሎ ዓይነት መስዋእቲ እዩ። ስለዚ ብዙሕ ዓይነት መስዋእቲ እዩ ኣብ ሰውራ ኤርትራ ኣካይዱ። እሱ ጥራሕ ኣይኮነን፣ ናይ ህዝቢ መስዋእቲ እውን ነይሩ። ናይ በዓል ሸጋሊት፣ ብፍላይ ናይ ሓልሓል ክንዝክር ከለና ሕጂ ናይ በዓል ሸጋሊት ዝነበረ መስዋእቲ ናይ ህዝቢ፣ እቲ ህዝቢ ኣብ ጎኒ ሰውርኡ ኮይኑ፣ ናይ ወፍሪ ባሕሪ ነጋሽ ዝነበረ፣ ንምምካት እናተዋፈረ ከሎ ነፈርቲ ብየማን ጸጋም ኣኺበን። እዚ ሃገር እዚ ካላሽን ሒዙ ዝተዋግአ፣ ታንኪ ሒዙ ዝተዋግአ፣ በትሪ ሒዙ ዝተዋግአ፣ ማዕጺድ ሒዙ ዝተዋግአ፣ ኣብዑሩ ጸሚዱ ንውድብ ተልእኾ ዝወፈረ፣ ፈንጂ ዝረገጸ፣ ኣዴታት ደቀን ክሪኣ መጺአን ፈንጂ ሃውንን ዝተቐትላ፣ ዝተሰውኣ። ሕጂ እቲ መስዋእቲ ንኹሉ ነቲ ሕብረተሰብ ዝተራኸፍ እዩ። ኣብ ነፍሲ ወከፍ ገዛ ተወሓደ ናይ ሓደ ስዉእ ኣርማ ዘለዋ ስእሊ ኣላ። ስለዚ ብውሕዱ ኣብ ሓደ ገዛስ ሓደ ስዉእ ኣሎ እንተኢልናሲ ኣብ ምሉእ ስድራ ቤት ዝትንክፍ ስዉእ እዩ። ስለዚ እንተ ሓወቦኻ፣ እንተ ኣኮኻ፣ እንተ ኣያኻ ብዙሕ ነገር ኢኻ እቲ ናይ መስዋእቲ። ኣነ ዝዝክሮ ኣኮይ ባዕለይ ዝቐበርኩሉ ኲናት ኣሎ፣ ናይ ታባ ወይኒ ገንፈሎም። ምናልባት ኩላ ወዲ ቢተው ፈልጦ ኸውን እዩ፣ ፈልጦ እዩ ብሹር። ወዲ ሻምበል ፈልጦ እዩ፣ ተኽለብርሃን ሓጉሽ። ኣነ ኣኮይ ምዃኑ ቅድሚ ሜዳ ምውጻእ እየ ዝፈልጥ፣ እሱ ግን ኣይፈልጥን እዩ፣ ቆልዓ ከለኹ ስለ ዝወጸ። እቲ ዘሕዝነኒ ግን ኣብቲ መወዳእታ መጥቃዕቲ ናይ ታባ ወይኒ ዝነበረሉ ኣጋምሸት እንተይነግሩኸ ኢለስ፣ ተኽለብርሃን ኢለ ጸዊዐ። ኣነ ከምዚ ከምዚ ኢለ ምስ በልኩ ሰንቢዱ። ኣነ ብንእሽተይ ቆልዓ ሕቑፎ ከለኺ ገዲፉኒ ሜዳ በረኻ ወጺኡ። ኣጋጣሚ ኣብታ ናይ ታባ ወይኒ ዝነበረት ውግእ ምሸት ኣብኣ ሃጂሞም ሓይሊ 21 እዩ ነይሩ። ንሕና ከኣ ኣብቲ ጎላጉል ስለ ዝነበርና ንዕኦም ክንትክእ ኢልና፣ ንዕኦም ሓገዝ ኢልና ምስ ከድና ኣብታ ታባ ወይኒ ጥርዚ ምስ ኣምሓራይ ተሓቋቒፎም ክሰውኡ ጸኒሖም። ኣብ መወዳእታ ከኣ ውጽኢት። ሕጂ እንታይ ማለት እየ? እዚ መስዋእትስ ምስ ብዙሕ ነገራት እዩ፣ ምስ ብዙሕ ዝኽርታት እዩ። ስለዚ ኣብ ነፍሲ ወከፍና ከም ሓላፍነት ወይ ድማ ከም ድርዒ፣ ነቲ ብሉጽ ሓድነትና ክዕቅብ ዝኽእል ዓይነት መስዋእቲ ስለ ዝገበርና፣ ኤርትራውነትና ክንለብስ፣ ብኤርትራውነትና ክንምካሕ፣ መንነትና ክንኩልዕ፣ ናብ ዝለዓለ ጥርዙ ክነብጽሕ፣ ናብ ትውልድና ክንሓልፍ ይላቦ። ዓወት ንሓፋሽ፣ ዘለኣለማዊ ዝኽሪ ንስውኣት። ሜዳ ምስ ከደ ብዙሕ የማንናን ጸጋምና ዘሎ ብዙሕ ተሰኪሞም መጹ፣ ገሌና ኸኣ ብዙሕ ኣራጊፍና መጺና። ሓንቲ ነገር፣ ሓደ ሓደ ግዜ ንኹሉ ክትዛረበሉ ጸገም እንዲ፣ ግን ብዛዕባ ደሳለ ገብረሂወት ወይ ጀገም እየ ክዛረብ ደልየ። ጀገም ኩላህና እቶም ኣብ መጓዓዝያ ዝነበርና ንፈልጦ ኢና። ግን ኣነ ንጀገም ብኸምኡ ኣይኮንኩን ዝፈልጦ። ንጀገም ቅድም ክፈልጦ ከለኹ ብተኸስተ ገብረሂወት ሓዉ መተዓቢተይ ኣብ ቤት ሰውራ እየ ዝፈልጦ። ተኸስተ ገብረሂወት ማለት ምናልባት እቶም ቁሩብ ጆን ትፈልጦ ትኸውን ኢኻ። ተኸስተ ገብረሂወት ትፈልጦ እዩ። ጆን ምሳና ስለ ዝነበረ፣ ድሮ ስራይ ስለ ዝነበረ፣ ተኸስተ ገብረሂወት ወቓዕ ክራር ማለት ከማና ኣይሓይሽን እየ፣ ግን ኩላህና ንፈታተን ነርና። ግን እሱ ደሓን ዝኾነ ጎረሮ ነይርዎ። ጀገም ከዓ ወቓዕ ክራር እዩ፣ ሓዊ እዩ። ዛራ ተመዲበ ምስ መጻኹ ብኸምኡ እየ ንጀገም ፈሊጠዮ ብሓዉ ማለት እዩ። ድሕሪ መስዋእቲ ናይ ተኸስተ ወይ እቲ ዓርክና ንጀገም ከም ዓርክና ወሲድናዮ፣ ዓቢ ሓውና እዩ፣ ኣይንመጣጠንን፣ ግን ዓርክና ኮይኑ። ሓደ መዓልቲ ከሕጽሮ ነዊሕ ጉዕዞ ስለ ዝነበረ ጀገም ተጫራቓይ እዩ። ጫራቕ ከሎ ንኹሉ ዋላ ንመስዋእቲ ተጫራቓይ እዩ። ኩነታት ናይ ግንባር ደቀምሓረ እታ ቀዳመይቲ መጥቃዕቲ ክንገብር ከለና ጀገም ምሳና ሓሊፉ ስለ ዝነበረ፣ ዓንተቦይ ዝዛረበሉ ነይሩ ቢንያም፣ ብዛዕባ ወዲ ኩብልያ ምስ ሰማዕና፣ ንወዲ ኩብልያ ዝቐበሮ ጀገም እዩ። ምኽንያቱ እቶም ተወጊኡ እዩ ነይሩ ወዲ ኩብልያ ማለት እዩ፣ ሙሉጌታ ወዲ ኩብልያ ተወጊኡ ምስ ነበረ፣ ደሓር ተሰኪሞሞ ክመፁ ናብ ጀገም ክበፅሑ ከለዉ እንደገና ተሃሪሙ ማለት እዩ። ሽዑ ጀገም ኣብኡ ንወዲ ኩብልያ ቀቢርዎ መፅኡ ማለት እዩ። ሕጂ እንታይ ይብል ጀገም? በብሓደ እኮ ንውሕድ ኣለና ብል። ሕጂ ኣነ ንሱ ወልዱ ባርያ ኢና ሰለስቴና። ቲንክ ቢንያም ነይሩ መስለኒ ምሳና ነርካ ዶ? እዋ፣ ሕጂ ከምኡ ምስ በለ እንታይ ይብል ወልዱ ባርያ? ኩላና እኮ ክንከይድ ኢና፣ ግን ኣነስ ክኣቱ እየ፣ ንስኻ እውን ክትኣቱ ኢኻ፣ ግን ጀገም እውን ክኣቱ እዩ። ሓደ ግን ኣሰካፊ ኩናት ማለት ዘሰክፈኒ ግን ነገር ኣሎ ይብለኒ። እንታይ የሰክፈካ? ኣዲኡ ንጀገም ኣላ እልል ክትብል እያ፣ ኣደይ ከኣ እልል ክትብል እያ። ኣዴኻ ግን ኦልሬዲ ሳሕል ገዲፍካያ ኢኺ። መን እልል ክብለልኪ ምስ በለኒ፣ ኣይ ኣዴኻ ኦልሬዲ ብትሑት ድምፂ እያ እልል ትብል፣ እንተ ካልእ ግን ደርከበ ክንሪኣ ኢና ይብሎ። ከምኡ ኮይኑ ብዝኾነ ኣነ ምስ ወፃእኹ፣ ኩላህና ምስ ወፃእና፣ ጀገም ኣብ ዓዲ ኣንጎፎም ህረም። ኣብ ዓዲ ኣንጎፎም ክህረም ኢልካ ኣይትፅበዮን ኢኻ። ማለት ዓዲ ኣንጎፎም ማለት ካብ ዱምባርሲ ልዕሊ 18 ኪሎ ሜተር ንድሕሪት እዩ። ወዲ ገባ ሱሪኻን ንጀገም ኣብ ዓዲ ኣንጎፎም ቤት ፅሕፈት መካናይዝ ዝነበረ ናይ ግንባር ማለት እዩ፣ ኣብኡ ተሰዊኡ። ሕጂ ክሓስቦ ከለኹ መስዋእቲ ኣበይ ዝበፅሓካ ኣይትብልን ኢኻ፣ ኣበይ ኢኻ ትረኽቦ ኣይትብልን ኢኻ። ግን ኩላህና ንመስዋእቲ ናይ ነፍሲ ወከፍ ስድራ ቤትናን ኣሕዋትናን ካልእን ከም ፀወታ ጌርና ኢና ንወስዶ ነርና። ተኸስተ ገብረሂወት ኣነ ወዲ ዕዳጋ ሓሙስ ስለ ዝኾነ፣ ብፍላይ ናይ ተኸስተን ናይ ደሳለን እዮም ዝበሃሉ፣ ጀገም ደሳለ እዩ ሽሙ። ፈቲነ ነይረ ኣብ ኣስመራ ኩነታቶም ክፈልጥ፣ ግን ክረኽቦም ኣይከኣልኩን። ብዙሓት ሰባት ክዝክር ክእል እየ። ማሕሙድ ዓዲ ፍንጃይ ንዓይ ኣብ ሰውራ ታተ ቢሉ ከም ቆልዓ ጥራይ ዘይኮነስ ከም ውላዱ ርእዩ፣ መባእታ መቋቋሕታ ናይ ሰብ ወይ ናይ ህዝባዊ ግንባር ከም ሰብ ክትከውን እንተኾንካ እንታይ ክትፈልጥ ክትክእል ኣለካ ኣብ ህዝባዊ ግንባር ኢሉ ሄ ኢሉ ዝመሃረኒ ተሰዊኡ ኣብ ቅድሚ ዓበየ ቀቢረዮ። ሳቤቶ ክንደይ ኢልና ኢና ክንዝክሮም? ብዙሓት እዮም፣ ብዙሓት እዮም። ብፍላይ ምስግና ኩሉ ግዜ ጨርቅለይ ንስኻ ዘዝቐረብካዮ ምስ ስውኡ እንታይ እዮም ፀገምካ ብለኒ ነይሩ ኣብ ሜዳ ከለና ማለት እዩ። ብዙሓት ሓለፍቲ ነይሮም፣ ኩሎም ክጠቕሶም እኮ ተዘይከኣልኩ ግን ካብቲ መጀመርታ ኪሮስ ዓንደ፣ ኣማኑኤል ገረዝግሄር፣ ማሕሙድ ዓዲ ፍንጃይ፣ ተኸስተ ኣብርሃ፣ ዘርኣይ ኤልያስ እዮም ኩሎም ሓለፍቲ እዮም። ብኣጋጣሚ ምስ ገሊኦም ካብ ገሊኦም ተርፍ ነይረ። ሕጂ ሓደ ሓደ ግዜ ንዓይ ይኸብደኒ እዩ። ልዕሊ ኩሉ ከዓ ኣቦይ፣ ኣደይ፣ ኣሕዋተይ፣ ደቂ ሓወቦይ መን ይመኸሩ? ኩሉ ግን ከምቲ ዝበልናዮ ኣይከምቲ መተዓብይትኻን። ኦፍ ኮርስ ደቂ ሓወቦይ ይፈልጦም እየ፣ ግን ከም ተኸስተ ገብረሂወት ክኾኑ ኣይክእሉን፣ ከም ጀም ክኾኑ ኣይክእሉን። ሕጂ ንሕና ኢና ኣሕዋት፣ ዓድና ይንፈልጥ፣ ዓውድና ይንፈልጥ፣ መን ኢና፣ ተባዕታይና ኣንስታይና፣ ኩላና ብሓደ ተሓፂብና፣ ብሓንሳብ በሊዕና፣ ብሓንሳብ ሰዊና፣ ኣብ ሓደ ጉድጓድ ተቐቢርና። ስለዚ እቲ ወለዶ ንሕና ክልቲኡ ኣርኪብና ኣሎ። ኣብ ቀዳማይ ኣርኪብናስ ኣብ ዳሕረዋይ ከኣ ኣርኪብና። ካብ እግሪ መኸን ስጋብ ዓሊቴና፣ ካብ ዓሊቴና ስጋብ ደንከል ኩሎም ዝወደቑ ብፆትና ደቅናን ኣሕዋትናን እዮም ኩሎም። ንዓይ ብውላደይ እኮ ተዘይኮኑ ግን ገሊኦም ክገርመካ ኣነ ወዲ 27 ወዲ 28 ዓመት ከለኹስ ደቂ 15 ደቂ 16 እዮም ነይሮም። ሕጂ እንታይ ክብል ደልየ፣ እቲ ንሕና ንሓልፎ ዝነበርና ምሕላፍ ጥራይ ዘይኮነ እዚ ወለዶ እዚ ዝሓለፎ ኣነ ሓደ ሓደ ግዜ ቁሩብ ስክፍታ ኣለኒ። እንታይ እቲ ስክፍታ? ክንዛረብ ዘይምኽኣልና ፀገም ፈጢርና ኣለና። ታሪኽና ስረቕ ኣሎ። ሕሉፍ ሓሊፎም ንበዓል ቃልኣብ ንሕና ንፈልጦም ኦፕሬተራት ምሳና ዝነበሩ ኩሎም መፂኦም። ትማሊ ሎማዓንቲ ኣውፂኦም። በዓል ኤፍሬም ኣርኣያ ዝበሃሉ ኩሎም ኣብ ስእሊ ናቶም ኣውፂኦም። እንታይ ኢና ክንገብር? ሓደ መዓልቲ ብጠጠውና ከለና እውን ከውፁና እዮም፣ ምኽንያቱ ከምኡ የውፅኡ ስለ ዘሎ። ስለዚ ንሕና ፕሊስ ፕሊስ እንታይ እየ ክብል ኣነ ኩላህና ክንዛረብ ንእሽተይ ነንእሽተይ ንዓይ ደስ ክብለኒ ንሓደ ደስ ክብሎ ዘይኮነስ ንሕልናኻ ደስ ክብለካ ተዛረብ። ኩላህና ጆን ኣነ ንጆን ኣይፈልጦን ኣብዚ ማሕበር መፂኡ ንነዊሕ ግዜ እንዳረእኽዎ ከለኹ ጆን ወዲ መስርዐይ ከም ዝነበረ ጆን ኣይፈልጦን እየ ነይረ። ምኽንያቱ ኣነ ንጆን ብሳጉ እየ ዝፈልጦ። ካብ 80 ስጋብ 83 ብሓንሳብ ነርና፣ ወይ ካብ 79 ስጋብ 83 ብሓንሳብ ነርና። ብሓንሳብ ተዓሊምና፣ ብሓንሳብ ከዓ ወፂና። ኣብ ሕማቕን ፅቡቕን ብሓንሳብ ነርና። ሓደ መዓልቲ ፈልጠካ እኮ እየ ኢለኒ ጆን። ኣይትፈልጠኒ ምስ በልኩ፣ ከምዚ ከምዚ፣ ምኽንያቱ ኣብ ኩሉ ግዜ ትዕልሎስ ብሓንሳብ ኣለና ይብለኒ። ወይ ኣብ ዝዕልሎ ንሱ ከዓ ይነብር። ሕጂ እንታይ እየ ዝብል ዘሎ? ንሕና ሽምና ኣይንፈልጥ ኢና፣ ሽም ኣቦና ኣይንፈልጥ ኢና፣ ሽም ናይቶም ኣቦታቶም እውን ኣይንፈልጥ ኢና። ግን ሓደ ንሓደ እንዳተመላለአ እንድሕር ተወለድካ እንዲኻ። ስለምንታይ ደይትዛረብ? ደይትኸይድ ቤተሰብ ኢልኒ። ዝከረኒ ኣብ ከባቢ ማይ ጃሕጃሕ ነርና። ድሕሪ 10 ገለ መዓልቲ ማለት። ድሕሪኡ ከይድና። ኣብታ ዳንኤል ዝበላ ግን ቀዳም ምስ ወልዱ ባርያ ተራኺብና። ወልዱ ባርያ፣ ንሕና ካብ ሰረጃቓ ንድሕሪት እንዳተመለስና ከለና ኣብ ስታድዮም ስለ ዝኣተና ኣብ ስታድዮም ኣቲና። ኣብ ስታድዮም ምስ ረኸብኩዎ ኣብኡ መፂኒ፣ ወዲ ቤት መኻ እዩ። ምስ ረኸበኒ፣ ባእ፣ ምሻ፣ ምሻ በለ። ኣደይ እኳ ጸኒሓትኒ። ባእ፣ እንቋዕ ጽቡቕ ጸንሓትካ። እሞ ደሓን ድያ ኢለ። ዋ፣ ትሓይሽ ካብ ላዕሊ ካብ ታሕትስ ኣብ መንጎ ኣላ በለ። እሞ ኣደይሲ ክንዲ ኣዴኻ ኮይና እልል ክትብለልካ፣ ንዓናይ እልል ከብለልካ እየ። ሽዑ ምሳይ ነይሩ ሓደ በረኸት ፈንጂ ትፈልጦ ኢኹም፣ ናይ ምሳይ ሓላፊ ዝነበረ። ኣታ ክንደይ ትዛረብ ኢኻ፣ ስቕ እስከ በል ኢሉ። ሓና፣ ንዓና ኢልና፣ ሓና ኢልና፣ ተጠዊና ንቤት መኻዕት ኢና፣ ቀረባ እያ ማለት እዩ። ሽዑ ኣደ፣ እዚ ኸዓ ሓወይ እዩ፣ ሰላም በል እዩ። እና ማለት ኣድዩ ሓቂ ሓሽ፣ ዓብየን ኣብ ዓራት እየን ጸኒሐናን። ብትሑት ድምጺ እልልልልል ምስ በላ፣ ሽዑ እንታይ ድየ ኣነ ኣእምሮ ኣይነበረንን እየ ዝብል ኣነ ክሓስብ ከለኹ። ዋእ፣ እዛ ኣዴኻ ደኣ ደይምዕባያ እያ ነደይ ምስ በልኩዋ፣ ደሓን ደሓን ኣደይ ተስተንፍስ እያ፣ ኣዴኻ ግን ኣይተስተንፍስን እያ፣ ንዓና ኢለኒ። ሕጂ እንታይ እየ ክብል ምስ በልኩ፣ ነቲ መስዋእቲ እውን ተባሂሉ እዩ። ግን ኩሉ ቤተሰብ የዕልለልና፣ ኩሉ ህዝቢ ኤርትራ ከዓ ልዕሊ ኩሉ የዕልለልና። እቲ ዘረባ ክንመጽእ እንተኾይና፣ እዚ ኩሉ ሰብ ክንኣቱ ከለና ነስመራ ዓርቢ፣ ኩሉ እልል ኢሉና፣ ኩሉ ስዒብና፣ ኩሉ ከዓ ደድሕሬና ጎዩ፣ ኩሉ ከዓ ነቢዑ፣ በኺዩ። ናጽነት ከም ዝመጸ እውን ኣይተረዳእናን። ኣነ ንባዕለይ እንታይ ኢና ንገብር ዘለና ክርዳእኒ እውን ኣይከኣለን። ምኽንያቱ ለይትን ቀትርን ተጓዒዝና ናብኡ ምስ መጻና ዋላ ሓንቲ ተቃውሞ ከዓ ኣይጋጠመና፣ ማርጌና ስለ ዝነበር፣ እንታይ ኢና ስትሬት ኢና ሰዓት 1 ገለና ኣቲና ማለት እዩ። ሕጂ እንታይ እየ ክብል ደልየ፣ ኩሉ እልል ተባሂሉለይ። እልል ተባሂሉስ ኦልሞስት ሕጂ መበል 29 ዓመቱ እልል በሃል ኣሎ። እዚ ንሪኦ ዘለና ኸ፣ እዚ ሽምዓ ንሪኦ ዘለና ኸ ፍረ ናቱ እዩ። ፍረ ናቶም ኮይና እዚ ሃገር ዘፍቃሪ የቐንየልና። ከምዚ ሰሌ ክብሎ ዝጸንሐ እዩ ኩሉ ነገራት። መስዋእትስ ኣበይ ይረኽበካ ኣይትፈልጥን ኢኻ። መዓስ ትስዋእ እውን ቆጸራ መዓልቲ የብሉን። ሕጂ ኣነስ ሓንቲ ኩሉ ግዜ ከም ጊልቲ ዝስምዓኒ ነገር እዩ ክስታ ክገብር ደሊ። ኣብ 88 እዩ፣ ሓደ ካብ ሱዳን ተሰለፈ ቆልዓ እዮም ከም ተሓጋዘ ኢሎም ሂቦም ንዓይ ማለት እዩ። ሽዑ እቲ መገድስ ንቃሩራ፣ ካብ ኣቑዓበት ንቃሩራ ንኸይድ ማለት እዩ። ኣብ ቃሩራ ምስ በጻሕና፣ ለይቲ ደቂሰ ከለኹስ ምሸት ከም ስርዓት ክበኪ፣ ሙሉእ ለይትስ ክበኪ ሓዲረ ነይረ ማለት እዩ። እንታይ ምዃነይ ግን ኣይፈለጥኩን። ግን ንጎ ምስ ተሳእኩስ ኣተሓሳሲብኒ፣ እንታይ ከምዚ ክበኪ ሓዲረ ገለ ምታት ገለ ብል ማለት እዩ። ሕጂ ንጎ ክንጽዕን ኢልና ምስ ከድና ኣብታ ገዛ፣ እታ እኽሊ ዝነበረሉ ቦታ ክንጽዕን ኢልና ምስ ኣተናስ፣ ሙሴ ሃይለ ዝብሎ ነይሩ መራሕ መስርዕና፣ እሱ መጀመርያ ይኣቱ እሞ ብባክኣፕ ገይሩ ምስ ኣተወ ጽዒኑ ይወጽእ። ሕጂ ብድሕሪኡ ኸዓ ንስራዕ ማለት እዩ። ኣነ ኸዓ ክኣቱ ኢለ ውሽጢ ምስ ኣተኹ ንዓይ እቱ ምስ በልኩ ፈንጂ ተልዕለኒ ማለት እዩ። ኣጋጣሚ ኮይና ሕጂ በዚ እቶም ጽዕኑ ኢሎም ክሕግዙና ኢሎም ዝመጹ ገባርን ከምኡውን ተምሃሮ ቤት ትምህርቲ ሰውራን ገለ ነይሮም ማለት እዩ። ሕጂ እቲ ፈንጂ ብድሕሪት ስለ ዝሃረማ እታ መኪና፣ እታ ካስቶነ ጥራሕ እዩ ንዓ ቀዲድዋ ገለ ምታት እምበር፣ ንሕና ደሓን ኢና ማለት እዩ። እታ መኪና ስለ ዝነበርኩ ኣነ ማለት እዩ። እቶም ኣብ መሬት ነበሩ ግን፣ እቲ ፈንጂ ብሃፋ ነቲ ጥራሕ ነብሱ እዩ ነይሩ። ቅድሚኦም ከዓ ጽዒኖም ስለ ዝነበሩ፣ ረሃጽ ገለ ምታት ነይርዎ ዝወዲ። እቲ ሃፋ ይመስለኒ ወይ ከዓ ካብኡ እቲ ተኣሽሙ ዝገበሮ ይመስለኒ። እዚ ብምሉእ ይሳቱ ተመሊጡ እዩ ሽዑ ብምሉእ ብሓንሳብ ውይ ድብል ብሓንሳብ። ሻለቃ እዚ ኩሉ እዚ ምርኣይ ነበሮ። እንደገና እቲ ካብቲ ሑጻ ከዓ ገጭምዎ እዩ ዝሳቱ ዘሎ። እዚ ብምሉእ እዚ ከዓ ሑጻ መሊኡ እዩ። እዚኣ ከዓ ንእሽተይ ተኸፊታ፣ እንታይ ከም ድሃረመታ እንደ እዚኣ ከዓ ንእሽተይ ተኸፊታ፣ እዚኣ ንእሽተይ ትኒን ትብል መዓንጥኡ ከዓ ቁሩብ ተቐልቂላ ማለት እዩ። ሕጂ ተዋግዮም እንዳበሉ ከለዉ ወዲቑ እቲ ቆልዓ፣ ተሰኪሞም ንዕኡ ሒዞሞ ናብቲ ስግር ሩባ ናይቲ ቃሩራ ናይ ሱዳን ናብኡ ወሲዶሞ ናብ ሕክምና ማለት እዩ። እቲ ቆልዓ ብድሕሪኡ ተሰዊኡ ሰሚዐ ማለት እዩ። ሽሙ ከማን ኣይፈልጦን እየ ነይረ። እዚ ተሓጋጋዛይ ወዲ ምሳይ ነበረ፣ ግን ኣነ ፈንጂ ስለ ተሃረምኩ እታ ማኪና ከዓ ስጋብ ጋራጅ መፂኦም ዘዕርይዋ ኣብኡ ክፅበ ኣለኒ ማለት እዩ። ሕጂ ካብ ምሳይ ኮፍ ዝብል ንሱ ምስተን ዝኸዳ ዘላ ማኪና ንዓኣቶም ክሕግዞም ምስኦም ክይድ ይብሎ ማለት እዩ። ምስተን ዝነበራ ኣቑሑት ኣብታ ማኪና ሂበ ነዚ ቆልዓ ይሰዶ። ሕጂ ምስ ሙሴ ሃይለ ከይዱ ኣብቲ ዝብጻሕ በጺሖም፣ ናቕፋ በጺሖም ኣራጊፎም ምስ ተመልሱ ንበዓል ሂምቦል ዝበሃል ናብ ማእከላይ ቦታና እቲ ቆልዓ ኣብኡ ይተርፍ ማለት ስጋብ ናብ ካልእ ማኪና ዝሰቕልዎ ወይ ከዓ ካልእ ቦታ ስጋብ ዝምደብ ተባሂሉ ማለት እዩ። ሕጂ ኣይ ቲንክ እቲ ቆልዓ ከምዚ ቁሩብ ጥዕና ኣይነበሮ መስለኒ፣ ድኹም ሓይሊ ገለ እዩ ነይርዎ። ኣብታ ሂምቦል ከሎ ከምዚ ብድቃስ ገለ የብዝሕ ነይሩ። ሕጂ ኩሉ ግዜ ውሕጅ ብላዕላይ ሂምቦል ዝበሃል ቦታ ነይሩ፣ በዓል ምስግና ዝነበሮ ሂምቦል ማለት እዩ። ታሕታይ ሂምቦል ከዓ ዝበሃል ኣሎ፣ እቲ ሙፋር ዝነበሮ ማለት እዩ። ሕጂ ውሕጅ መፅእ፣ ብላዕሊ ብላዕሊ ውሕጅ ክመፅእ ከሎ፣ ብርቱዕ ውሕጅ እንድሕር ደኣ መፅዩ፣ ሓባሪ ትኩስልካ እሞ እቲ ኣብ ታሕቲ ዘሎ ብምሉእ እቲ ኣሃዱ ወይ ከዓ እቲ መካይን ተለዋ ወይ ሰብ ተሎ ገለ ካብ ቱርባ ይእለ እሞ እቲ ውሕጅ ስጋብ ኣብ ቦትኡ ዝኸይድ ኩሉ የማነ ጸጋም ዝጸንሕ ማለት እዩ። እዚ ቆልዓ ሕጂ ሓንቲ ኦራል ተባላሸወት ማኪና ነይራ ሲ ኣብ ትሕቲኣ ደቂሱ ነይሩ። እዚ ኩሉ ክትኮስ ከሎ ገለ መታ እዚ ወይ እዚ ውሕጅ ክመጽእ ከሎ ኣይሰምዓን። እዚ ውሕጅ እንዳተንከባለለ እንዳተንከባለለ መጽእ እሞ ነዚ ቆልዓ ሒዝዎ ሰንፈለል ይብል፣ ነታ ማኪና ከዓ ይግምጥላ፣ ኣብ ርእሱ ተገምጢላ ጸቒጣቶ እዚ ቆልዓ ይስዋእ። ሕጂ ካባይ ስለ ዝሰደድክዎ ወይ ከዓ ካባይ ስለ ዝለኣክዎ ኩሉ ግዜ ግልጢ ኮይና ዝስምዓኒ ከምዚ ኣነ ምሻለካ ንኽስዋእ ኢለ ዝሰደድክዎ ወይ ገለ ዝገበርክዎ ኮይኑ ጥራሕ ዝስምዓኒ፣ ኩሉ ግዜ ከም ግልጥነት ዝስምዓኒ እዚኣ ማለት እዩ። ኩሉ ግዜ ካብ ነብሰይ ክርስዓ ዘይክእል ነገራት ማለት እዩ። ካልእ ሓደ ካባና ዝዓቢ ወዲ መተዓቢትና ማለት እዩ። ካባና ምዕባይና እኳ ቅድሜና እዮም ተሰሊፎም። በዓል ሙሉጌታ በሃል ወዲ ኩብልያ ኢና ንብሎ። ንመጀመርያ ግዜ ሜዳ ምስ ተሰለፍኩ ካብ ደገ ገዛውቲ መተዓቢትናስ ንዑ እየ ዝረክብ ማለት እዩ። ወይ ንዓኻትኩም ካርኪብልኩም መጺኻ ገለ ብለኒ። ሕጂ ኣጋጣሚ ቅድሚ ኣብ ሳሕል ከለኹ ቅድሚ ንዑ ምርካበይ ግን እንታይ ይሰምዕ ነይረ? እንድሕር ደኣ ሰብ ተሰዊኡ ሲ ኣብቲ ከባቢ ዘለዎ ደይኮነስ እንድሕር ደኣ ኣብ ሳሕል ሃሊኻ ምዕራብ እዩ ዘሎ ይብሉኻ። እንድሕር ደኣ ብምዕራብ መጺኻዮም ከኣ ሳሕል እዩ ዘሎ ዝብሉኻ ዘረባ ስሰምዕ ነይረ ኣብታ ሳሕል ከለና ማለት እዩ። ሕጂ ኣጋጣሚ ብስዉእ ግርማይካ እዩ ነይሩ። ኣነ ኸኣ ድሕሪ ክልተ ወርሒ ደይ ገለመታት ንከሰላ ክንጽዕን ኢልና ምስ ከድና ንሙሉጌታ ረኽቦ ማለት እዩ። ወዲ ኩብልያ ገለ ይብሎ፣ ብል ነዕልል ገለመታት። ኣብ ምላሸይ ክምለስ ከሎ ኸኣ ካልኣይ ግዜ ይረኽበኒ ነዕልል ገለ። ሕጂ ኣጋጣሚ ወሰን ወሰን እንዳገበረ ብዛዕባ ስድርኡ ሓተኒ ገለመታት ገለመለ። ሕጂ ኣነ ሓደ ቤተሰብ ነይሩ ምስኡ ተሰለፈ ኸኣ ይሓቶ ማለት እዩ። እሱ ደኣ ካብዚ ቦታ ርሒቑሲ ንሳሕል ከይዱ ኣሎ ሕጂ ገለ ብለኒ። ንሕና ኸኣ ምዕራብ ኢና ዘለና ሽዑ። ደሓር ዜሩ ዜሩ ኣነ ኸኣ ከምታ እሱ ድበለኒ ኢለ ብዛዕባ ስድርኡ እሞ ይሓተኒ። ኦይ እሶም ደኣ ምዕራብ ካብ ድኸዱ ብዙሕ ገይሮም እንድዮም እብሎ ማለት እዩ። ሕጂ እዚ ወዲ ኩሉ ግዜ ንራኻብ፣ ድሕሪ ክንደይ ግን ካባና ንከቢድ ብረት ይኸይድ ማለት እዩ፣ ታንከኛ ይኸውን። ሕጂ ኣብ ታንከኛ ዝኾነሉ ግዜ ኸኣ እሱ ኩሉ ግዜ ኣጋጣሚስ ብሓንሳብ ንራኻብ ማለት ኣብ ንኹናት ክኸይድ ከሎ ድዩ ንገለ ክኸይድ ከሎስ ምስኣቶም እጓዓዝ ኩሉ ግዜ ማለት እዩ። ኣብዚ በዓል ሽረ፣ ዓዲ ኳላ፣ ብምሉእ እዚ ናይ ትግራይ ነገራት ገለ ክንከይድ ከለናስ ብሓንሳብ ኣጋጣሚታት ንኸይድ ማለት እዩ። ሕጂ ኩሉ ግዜ ክንራኸብ ክንራኸብ እንታይ ትብለኒ? ወይ ስዋ ኣምጽእ ወይ ሽጋራ ኣምጽእ እዩ ትብለኒ። ከማኻ ሓዝካ ከይትረኽበኒ ትብለኒ ነይሩ ኩሉ ግዜ። ኢልና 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 ክንመጽእ ክንመጽእ ስጋብ ሰገነይቲ ስጋብ ናይ ደቀምሓረ ግንባር ዝኽፈትካ ስጋቡ ብሓንሳብ ነርና ማለት እዩ። ኣብ መወዳእታ እታ መጀመርያ መጥቃዕቲ ናይ ደቀምሓረ ድፈሸለት ናብኣ ቅድሚ ክልተ መዓልቲ ገለ ኣቢሉ ኸውን ክመጽእ ከለኹ ናብቲ ግንባር ክኣቱ ወይ ባኒ ክነብጽሕ ወይ ካልእ ጽዒንና ክንኣቱ ከለና ማኪና እንድሕር ርእዩ ምሳና ስለ ዝነበረ ከዕልል ኢሉ ገለ ይመጽእ እዩ። ንዝኾነ ሰብ እዩ ዝረኽቦ ማለት እዩ። ወይ ኣነ ወይ ካልኦት እቶም ምሳይ ኣብኡ ዝነበሩ ረኽቦም ማለት እዩ። ኣነ ብፍላይ ክመጽእ ከለኹ ግን ሽጋራ ኣምጽእ ወይ ስዋ ኣምጽእ ይብለኒ። ዋላ ሽዑ ከማን ከምኡ ይብለኒ ነይሩ ማለት እዩ። ሰገነይቲ ስለ ዝነበርና ከኣ ንሕና ሽዑ ግዜ ካብ ዝኾነ ነገርሲ እታ ናይ ማይ ንማይ ኢለ ሒዘያ ነበርኩ ንዓና ክንጥቀመላ ንማይ ገለመታሲ ናይ ስዋ እያ ቀይረያ ነይረ ማለት እዩ። ንዕኡ ክብል ሕጂ ኩሉ ግዜ ክኣቱ ክኣቱ ወይ ሽጋራ ወይ ስዋ ሒዘሉ ኣቱ ነይረ ማለት እዩ። በቃ ከምዚ ክስታይ ገይርዋስ ዝጽበየኒ መጠረሻስ ኣታ ወዲ እንዳ መድህን ሓላይ እኮ የለን ኣብዚ ብሎ ነይሩ። ተርከ እንዳ መድህን ሓላይ ዝበሃል እንዳ ስዋ ነይሩ ገዛውትና። እንዳ መድህን ሓላይ እኮ የለን ኣብዚ፣ ካበይ ከምጻልካ ክትደልየኒ ዘለኻ ገለ ብሎ ነይሩ። ሕጂ ከምኡ ክነዕልል ከነዕልል ኩሉ ግዜ ወይ ወዲ ግርማይ ዓርከይ ሎምስ እንድዒ እዛ ሩባስ ዝሰግራ ኣይመስለንን እዩ። እዚ ኩሉ መጽየስ ኣብ ማዕደይ እንዳረኣኹዋ ክኸይድ እየ መስለኒ ገለ ብለኒ ነይሩ። ከምታ ዝበላ ከኣ ኣብታ ቀዳመይቲ ምፍሻል ናይ ደቀምሓረ ኣብኣ ከኣ ብጅግንነት ተሰዊኡ እሞ እዚአን ክብለኩም እደሊ። የቐንየለይ። ዓወት ንሓፋሽ፣ ዝኽሪ ሰማእታት ንስዋኣትና። ደብዳብ ነይሩ። ናይ ምሸት ከባቢ ሰዓት 5 ዋርድያ ዝወዓሉ ክልተ ኣባላት ነይሮም። ንሕና እቶም ዋርድያ ዝወዓሉ ንክድረሩ፣ እቶም ኣቐዲምና ተበጊስና፣ እታ ጋንታ ተበጊሳ፣ ሳልሳይ ሓይሊ፣ ቀዳማይ በተውለድ፣ ቀዳማይ ሓይሊ ሳልሳይ ጋንታ። ክልቲኦም እቶም ዋርድያ ዝወዓሉ ምስ ተቐረቡ፣ ደብዳብ ከቢድ ብረት ናይ ጸላኢ ጀሚሩ። እቲ ሓደ ብዕጥቂ ውርደ ዝበልዕ ኢሉ ኣብታ ግራውንድ ምስ ኣተወ፣ ኣብቲ መውዓሊና ዝተሃደመ ምስ ኣተወ፣ እቲ ሓደ ግን ንበይኑ ይምገብ ነይሩ። ከቢድ ብረት መጽያ፣ ልክዕ ኣብ ነብሱ ዓሊባ። ኣብ ነብሱ ክትዓልብ ከላ፣ ካብዚ እቲ እዚ ተቖሪጹ፣ እቲ ካብዚ ከይዱ እዩ። እቲ በዓል ሳምቡእ ኩሉ ኣብኣ ከይዱ፣ ግን እታ ትንፋስ ኣይሓለፈን፣ ካብ ፍርቂ ተቖሪጹ። ካብ ፍርቂ ስለ ዝተቖርጸ፣ ትንፋስ ካብ ምሕላፍ ኣበየ። ስቕ ኢሉ ፈጠጥ ፈጠጥ ጥራሕ፣ ወላ ሓንቲ የለን ካብዚኣ ከይዳ። ሽሙ ምጥቃስ ኣይደልን፣ መርሓ የለን እቲ ሽዑ። ኣይድሕን ብዝኾነ ይኹን ተኣምር፣ ምኽንያቱ ካብዚኣ ከይዱ። ሽጉጥ ኣምጺኡ፣ ጣዕ ኢሉ ዳጊሞ። ተሰው እዚኣ ካብ ሓንጎል ዘይትኸይድ መስዋእቲ እያ። 99% ስዉእ እዩ። ዳርጋ ዓይኑ ጥራሕ እዩ ነይሩ እምበሪ፣ ሳምቡኡ፣ ከብዲ፣ ልቢ ኩሉ ካብዚ ከይዱ፣ ንታሕቲ ተቖሪጹ ከይዱ። ጥራሕ ኣብዛ ልዕሊ ጥሩያ ተሪፋ። እታ ትንፋስ ከኣ ግድብ ዝኽሳድ እያ ተቐርቂራ ነይራ፣ ኣበይ እምበር ነይራ። ድሓር ግን ተኻዲ። ኣቐድም ኣቢልና ካብዚ ምስ መጸናሲ ልዕሊ ጸኒሕና እንታይ እያ ተዓላልካ? ሓደ እዋን ኣብ 78፣ 79 ማለት እዩ። ሓንቲ ወላዲት ወደን ክሪኣ ንገድሊ መጽየን። ኣብቲ ዝመጻሉ ሰዓት ከኣ ምሳና ንክልተ መዓልቲ ገለ ገይረን። ኣነ ምስቲ ብጻይ ዝነበረ ከም ካልኣይ ንክኾኖ ኣፋንዎ ተባሂልና ንባዕ ኣዲኡ ማለት እዩ፣ ንዐን ንኸነፋኑ ኦልሞስት ኣብቲ ከባቢ ዝነበርናዮ ብጣዕሚ ሕማቕ ቦታ እዩ ነይሩ። ኣብ በዓል ዓዲ ጎንቦሎ ኢና ነርና ማለት እዩ ሰዓት። ነዲኡ ፋኒና፣ ኣዲኡ ክኸዳ ከለዋ ነዚ ወደን ማለት እዩ። እዚ ወደይ ኣይትሕመቕ፣ ምስቶም ዝወፁኻ የውፅእኻ ኢለንኦ ንዓይ ሓንቲ ነገር ከይበላኒ መንገዲ ክቕፅላ ጀሚረን። እሞሲ ኣነ ኸኣ ማማ እንታይ ገይረክን ደኣ ኣነ ኸ ኣብ ምንታይ ክን ውዒለ ኣነ ኸ ደኣ ኣይትምርቓኒ። ዋይ ዝወደይ ሰንቢደ እንድየ ከይድ ስለ ዘለኹ እምበር እስኻ እውን ምስቶም ትወፁ ምስኦም ኣውፅእኻ ኢለናኒ። ያንከን ናይ 2-3 ሰዓት ኣይከውን ፍልይ ኲናት ይጅመር። ዘይሓስብናዮ ኲናት ጸላኢ ይወፍር። ተቐዳሚት ጥይት ንዑያ ረኺባ ተበልኩም ሓሶት ኣይኮነን። እሱ ይስዋእ። ናቱ መስዋእቲ ቁሩብ ዕድል ምስ ረኸብና ማለት እዩ። ኣንታ ማዘሩስ ከምዚ ከምዚ ኢለንኦ እኮ። ንዓይ እውን ከምኡ ኢለናኒ፣ እታ ትመጽእ ዘላስ ሳልሰይቲ እያ፣ ኣነ እውን ክህረም እዩ ሕጂ። ወይ ንዓይ እውን ክትወስደኒ እያ፣ ገለ መለ ገለ እንዳበልና። ንስኻስ ትኸይድ ኣይኮንካን፣ ብኻልእ ደኣ ትኸድካ እምበር ጥይትሲ ፈንፊኑካ እዩ። ኣርያት ቁሩብ ጸኒሕና፣ ነተን ደፋናንዮ ኣዲኡ ማለት እዩ። እታ ባስ ባዕላ ፈንጂ ረጊሳ። ውላድን ኣደን ኣብ ሓደ መዓልቲ ተሰዊኦም ማለት እዩ። ኩሉ ግዜ እዚ ናይ ስውኣት መዓልቲ ክኸውን ከሎ እዚኣ ንዓይ እያ ትዝከረኒ። Thank you። ሰንበል፣ ቆቢዕ ክሹፍ ተብርስና ነብሱ ስውኣት ዘክር። ጽንዓቱ ዘይውዳእ ሓየት በዓል ሓቦ፣ ዝስንጥቕ ጎላጉል ደረት ኣልቦ፣ ታሪኽ ዝደጋግም ናይ ሓዊ ናይ ኣቦ፣ ሓሊፉ መርሃዊ፣ ሓሊፉ ኣንበሳ፣ ሓሊፉ እዩ ጅግና ሕድሩ ንረከቦ። ጽንዓታ ዘይውዳእ ሓየት በዓልቲ ሓቦ፣ ትስንጥቕ ጎላጉል ደረት ኣልቦ፣ ናይ ኣቦ፣ ሓሊፋ ዘላሊት፣ ሓሊፋ ኣንበሲት፣ ሓሊፋ እታ ጅግና ሕድራ ንረክቦ። ኪደናይ ዶ ክብሎ ንኡሰይ ናባ ዳህሪ፣ ሓየተይ ዶ ክብሎ ኣብ ኲናት ደባሊ፣ ኢራብ ዶ ተኽላ ከም ምንታይ ዓንዳሪ፣ ዋዕሮ ዶ ተኽላ ኣብ ኩሉ ተወርዋሪ፣ ዋዕሮ ዶ ተኽላ ኣብ ኩሉ ተወርዋሪ፣ ታሪኻ ነባራን ወ ኣንጊሃ ወፋሪ። ሓፍተየ ሓወየ፣ ሓወየ ሓፍተየ፣ ሓፍተየ ሓወየ፣ ሓወየ ሓፍተየ። ሓፍተየ ሓወየ፣ ፍስሓ ወሰላም፣ ብርቱዕ ዓዲልኩምና፣ ሕሰምና ቐንጢጥኩም፣ ራህዋ ክዓስለና። ሓወየ ሓፍተየ፣ ዕምርኹም ለጊስኩም፣ ትንፋስ ዝሃብኩምና፣ ቅሰኑ ዘለኣለም፣ ኣለኹም ምሳና። ሓወየ ሓፍተየ፣ እሱኑ ካብ ልብና። ጽንዓቶም ዘይንደል ዕጡቓት ሰብ ስረ፣ ዝስንጥቑ ጎላጉል ዋላ እንተተረረ፣ ታሪኾም ዝደግሙ ንኹሉ ብማዕረ፣ ሓሊፎም ጀጋኑ፣ ሓሊፈን ጀጋኑ፣ ምዑታት ደቂ ሃገር፣ እምረ በብእምረ። ከመይ ዘይትደግም ዘይትወርስ ሕድሪ፣ ካብ መን ድያ በጒላ ካበይ ድያ ትፈሪ? ናይ መን ድዩ ወሲዱ ዕጥቂ ዘየብሪ? ብቑልማት ተመንዩ ነታ ሓራስ ምድሪ። ብቑልማት ተመንዩ ነታ ሓራስ ምድሪ። ጅግና ወዲ ጅግና ውላድ ታሪኹ ነባሪ። ሓፍተየ ሓወየ፣ ሓወየ ሓፍተየ፣ ሓፍተየ ሓወየ፣ ሓወየ ሓፍተየ። ሓፍተየ ሓወየ፣ ፍስሓ ወሰላም፣ ሩፍታ ዓዲልኩምና፣ ሕሰም ተቐንጢጡ፣ ራህዋ ክዓስለና። ሓወየ ሓፍተየ፣ ዕምርኹም ለጊስኩም፣ ትንፋስ ዝሃብኩምና፣ ቅሰኑ ቅሰኑ፣ ጀጋኑ ሰማእታትና። ሓወየ ሓፍተየ፣ ኣለኹም ምሳና። ቅሰኑ ቅሰኑ፣ ጀጋኑ ሰማእታትና።